ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ንሎሚ ሓደ ክቡር ጋሻ ሓርበኛ ተጋዳላይ ኣልኣዛር ተወልደ ኣብዚ ምሳና ኣሎ። ብዛዕባ ህሉው ኩነታት ምዚ ሕጂ ዘሎ ኩነታት ናይ ኢትዮጵያ፣ ናይ ኤርትራ፣ ናይ ሱዳን፣ ናይ ኩሉ ዞባ ቀይሕ ባሕሪ ብሓፈሽኡ ትንታነ ክህበና፣ ከምኡውን ዕሙቕ ዝበለ ኣብ ውሽጥና ኣብ ናይ ኤርትራ ከዓ ከምኡ ሓሳብ ንሓሳብ ክንለዋወጥ ስለ ዝኾንና ኣብዚ ምሳይ እስታድ ስዩም ካብ ለንደን ኣሎ። ኣነ ከዓ ካብ ስቶክሆልም ሽወደን ተቐሪብና ኣለና። እስታድ ስዩም፣ ናባኻ ከሕልፋ እታ መድረኽ። ሓራይ፣ የቐኒለይ ጀማል። ኣልኣዛር ከዓ እንኳዕ ደሓን መጻኻ። ናይ ሎሚ ርክብና ምስ ኣልኣዛር ዓላምኡ እቲ ትረኻ ናይ ተጋድሎና ግቡእ መስመር ምትሓዝ ስለ ዘድልዮ ኣብኡ ብሓባር ክንዝቲ ኢና ማለት እዩ። ምክንያቱ ኣብዚ ግዜ እዚ ዝተፈላለየ ነውራም ዝኾነ መግለፂ ናይቲ ተጋድሎናን ናይቲ መስዋእትናን መግለፂ ዝህብሉ ሰባት ይቀላቀሉ ስለ ዘለዉ ንዕኡ መስመር ንምትሓዙን ህልው ኩነታት ናይ ዞባና ከዓ እንታይ ከም ዝመስል ብሰፊሑ ክንዘራረብ ዕድሜና ኣኽቢርካ ስለ ዝመፀኻ ኣልኣዛር የቐንየልና። ክቡራት ሰማዕትና፣ ኣብቲ ምስ ኣልኣዛር ንገብሮ ርኽክብ ምሳና ክትፀንሑ ብኽብሪ ንዕድም። ኣልኣዛር፣ ናባኻ ክምለስ፣ እቲ መጀመርያ ኣብ ቃልሲ ዝተፀንበርካሉ ኩነታት እንታይ ይመስል ነይሩ? በዓል መን እዮም ነይሮም ምሳኻ? ህይወት ናይ መደበር ታዕሊም ወይ ናይ ቤት ትምህርቲ ሰውራ ከመይ ነይሩ? ኣሕፅር ኣቢልካ ከም መእተዊ ክትገብረልና እንተትኽእል ፅቡቕ ነይሩ እሞ ናባኻ ኣልኣዛር። ሕራይ ኡስታዝ ስዩም وأيضا ኡስታዝ ጀማል፣ እንኳዕ ደሓን ፀናሕኩም። ከምኡ እውን ኣቐዲመ ዕዙዝ ሰላምታይ ከቕርበልኩም እደሊ። ኣስዒበ ድማ ኣብዚ መደብ እዚ ብዘተ እዚ ኣብ ሆርን ኣፍሪካ ቲቪ ብምቕራበይ ብሽመይ ከመስግነኩም እፈቱ። ኣብ ድሕሪኡ ኣብ እቲ ዝበልካዮ ሕቶ ክኣቱ እንተኮይነ፣ ኣነ ኣልኣዛር ተወልደ በሃል፣ ኤርትራዊ እየ ከም ማንም ሰብ። ኤርትራዊ መበቆል፣ ኤርትራዊ ዜግነት፣ ኣብቲ ንኡስ ዕድመ ማለት እዩ። ዳርጋ ዕድሜና ኣይኣኸለን ጥራይ ዘይኮነስ ህፃውንቲ ኢና ክንብሎ ንኽእል። ብዝተፈላለየ ምክንያት ንሜዳ ወሪድና፣ እኹል ንቕሓት ኣይነበረን። ዳርጋ ቤተሰባዊ ወይ ከዓ ካልእ ካልእ ረቋሒታት ክትጠቅስ ትኽእል ኢኻ። ኣብኡ ዓቢና። ድሕሪኡ ግን እቲ ዘሐጉሰካ ኣብቲ ቤት ትምህርቲ ሰውራ ምስ ኣተና ደረጃ ብደረጃ ንፈልጦ፣ መብዛሕትኡና ከዓ ኣብኡ ደቂ ተጋደልቲ፣ ገሌና ከዓ ዋላ ተጋደልቲ ኣይኹኑ ብዝተፈላለየ ምክንያት ናብኡ ዝመፁ ቦታቶምን ስድሮም ኣሕዋትካ ወዘተ፣ እዚ ተዓባብያ ድሕሪ ምፅናሕ ኣብቲ ዕድሜና ምስ ኣኸለ ግን ብምርጫ እዩ፣ ብዕጫ ዘይኮነስ ብምርጫ ኢና ክንብሎ ንኽእል። ኣዚና ነቒሕና ሓንትን ፍፁምን ናይ መወዳእታ ህይወት ንክንቅፅል ኣብቲ ግንባር ኢና ንኣቱ ማለት እዩ። ግንባር ክብል ከለኹ ኣብ ህዝባዊ ግንባር ሓርነት ኤርትራ ማለት እዩ። ኣብዚ እዋን እዚ ልክዕ እዩ፣ ምስቲ ዝነበረ ሓለፋታት እስኻ ብንእሽተይካ ወፂኻ ኣብቲ ቤት ትምህርቲ ሰውራ ዝግበረልካ ዝነበረ ምክብኻባት ካልእን ውፅእ ኢልካ እቲ መጀመርያ 80ታት፣ መወዳእታ 80ታት ክሳብ መፋርቕ 80ታት፣ ገሊኡ እውን መወዳእታ 70ታት ዝነበረ ዝተፈላለየ ሓርፋፍን ወይ ከዓ ተቓያሪ ህይወት ከጋጥም ይኽእል። ምክንያቱ እቲ ውድብ ፍሉይ ሓልዮት ኣባና ነቶም ቤት ትምህርቲ ሰውራ ጥራይ ዘይኮነስ ወላ ነቶም ኣብ ሓይልታት ዝፀንሑና ይኹኑ ኣብ ክፍልታት ዝፀንሑና ንኣሽቱ ፊተውራሪ ተጋደልቲ እውን ከምዚ ዝበልካዮ ኣዝዩ በዳሂ እዩ፣ ብፍላይ ኣብ ታዕሊም። ኣብዚ ግን እንታይ ኢኻ ክትብሎ ትኽእል? ካብቲ ካብ ከበሳታት ይኹን ካብ ስደት ይኹን ካብ ካልእ መፂኡ ምሳና ዝዕለም ዝነበረ ሰብ ንሕና ሓያል ታራን ተመክሮን ፀኒሕና ኣይሕድሰናን እዩ ማለት እዩ። ኣብ ህዝባዊ ግንባር እታ ዝሓየለት ሓፋሽ ውድባት ኩን ዳህዝቢ ኩን ቤት ትምህርቲ ሰውራ ኩን ተጋዳላይ ይኹን ብዲሲፕሊን ኢኻ ትዓቢ። ኣባና ሕጂ ሓፂናዊ ዲሲፕሊን ስለ ዝፀንሐ ከም ተመክሮና ምናልባት ኣብቲ መጀመርያ ካብ ሓደ ፅቡቅ መናብሮ ሲቪላዊ ህይወት መፂኻ ናብቲ ቤት ትምህርቲ ሰውራ ክትኣቱ ክትክእል ክኸብደካ እዩ። 6 ወርሒ ዓመት ተፀኒሕካ ናብቲ ታዕሊም ምስ ከድካ ግን እቲ ዘሐጉሰካ ትብዶ ኢኻ። ምክንያቱ ዳርጋ ብረት ኢኻ ዘይትሕዝ እምበር ቤት ትምህርቲ ሰውራ ክትብሎ ከለካ ነብሱ ዝኸኣለ ሓደ ዓውደ ኩናት እዩ። ኣንፃር ባሕሪ፣ ኣንፃር ኩናት። ኩናት ሕጂ ብብረት ፊት ንፊት ከምዚ ሕጂ ኣነ ወተሃደር እንደ ዕድመይ ምስ ኣኸሎ ወተሃደር ክብል ከለኹ ሕጂ ሓራ ኤርትራ ስለ ዝወፀት እያ ቅድሚኡ ተጋዳላይ እያ ነይረ። ኮታስ ወተሃደራዊ ዲሲፕሊን ኣለኒ። ኣብኡ ግን ከምኡ ይኮነን። ቀፃሊ ናይ ነፈርቲ ሃድን ነይሩ እቲ ቤት ትምህርቲ ሰውራ። እንታይ ይጠቅም? ሓንሳእ። እንታይ እዚኣ? ቆልዑ ይስቀልዋ። ካልእ እንታይ ይስቀልዋ? እዚኣ። እንታይ ተመላልስ? ሰብ ዝኾነ ኣቑሑት ዋላ ፋፋ ዝኾነ። ኣይዋ፣ ሰሚዕኩሞ ፈንቅል? ኣብ ውሽጢ ባሕሪ እንታይ ይርከብ? እንታይ ይርከብ? ዓሳታት፣ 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 ዓሳታት። እዚኣ ጥምብላሊዕ ዶ ትመስል? እንታይ እያ? ህዝባዊ ሰራዊት ሓርነት ኤርትራ ዓበይቲ ጎቦታትን ኣኻውሕን ኩዒቱ፣ ልዕሊ 700 ኪሎ ሜተር ንውሓት ዘለዎ መዛግብ ሰሪሑ ደማዊ ውግኣት ኣካይዱ። ሸሞንተ ወራራት ደርግ፣ እንተላይ ነቲ መንግስቱ ባዕሉ ዝመርሖን ንወንበዴታት ብመርዛም ጋዝ ከጥፍኦም እየ እናበለ ዝተጃህረሉን ወፍሪ ቀይሕ ኮኾብ ወይ ሻድሻይ ወራር ኣፍሺሉ፣ ዝመጸ እንተመጸ ከም ዘይሰዓርን ተዓዋታይ ምዃኑን ንህዝቢ ዓለም ኣረጋጊጹ። በጃኹም፣ በጃኹም፣ በጃኹም። ንነባሪ ሰላም ዝቃለስ ገድሊ፣ ክትገብጡ ትብገሱ ብሓይሊ። በጃኹም፣ በጃኹም፣ ነዝመጽእ ጎነጽ ቅልጽመይ እንሆ። በጃኹም፣ በጃኹም፣ በጃኹም። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። በጃኹም፣ በጃኹም፣ ነዝመጽእ ወራር ቅልጽመይ እንሆ። የራግፉ ነፈርቲ፣ ይኾምርዉ ኣጽዋር፣ ይጓረቱ ሰራዊት። ኣኸይ ናይ ላዕሊ ናይ ኣጋር፣ የውሕዙውን ኣማኸርቲ። መራሕቲ ናይ ወራር ኣነ ኣይዕጸፍን፣ ኣነ ኣይደንንን፣ ፈጺመ ኣይንበርከኽን። ብድሆ፣ ብድሆ፣ ንዝመጽእ ጎነጽ ቅልጽመይ እንሆ። ይነስነሶ መሬተይ፣ ዝዓግቱ ስምታት፣ ይከዓዉ ኣካላተይ። መርዛም ዝኾኑ ጋዛት ይፈጸሙ ኣብ ልዕለይ። ብብዝሒ ፈሰሲ ነገራት ንሓድነት ህዝበይ፣ ንጽኑዕ መትከለይ ኣይልውጦን እዩ። እቲ ድሑር ፋሺስታዊ ቀመማዊ ኣገባባት ኲናተይ። ኣብ መወዳእታ ዝገርመካሲ ምሳና ብጾትና ዝነበሩ ኩዕሶ እናተጻወትና በዓል ባዶ ሰለስተን ካልእን ካልእን ዝበሃሉ ቅድሜና ዝነበሩ እውን ተሰውኡና ኣለዉ ዝተፈላለየ ኣጋጣሚ። እዚ ሕጂ ብረት ኣይዓጠቐ፣ ዕድመ ይፈሊ ህፃውንቲ እዮም። እቲ ደረጃ ዕድመ maybe ክንብሎ ንኽእል ኢና። ኣብተን፣ ከም መፀውዒ እዩ ናይቲ ቤት ትምህርቲ ሰውራ ካብ 7፣ 8 ዓመት ማለት እዩ። ቀዳማይ ክፍሊ ኢኻ ትጅምር። ኣብቲ ካልእ ቦታታት ናይቲ ህዝባዊ ግንባር ኣብ ዓራርብ ደሓን እንዳ ህፃናትን ኣሎ። እቲ ቤት ትምህርቲ ሰውራ ኣነ ዝዓበኹሉ ዝበሃል ግን ክሳብ 14፣ 15 ህፃውንቲ ኢና ሕሰቡ። እንዳተፃወትና መፅያ ኩዕሶ፣ ኣዝዩ ኣብኡ እውን ብዙሓት መስዋእቲ ተኸፊሉ እዩ ማለት እዩ። ሕጂ ኣነ ነቲ ስዉእ ኣይኮነን፣ ነቲ ካልእን ካልእን ዘይኮነ፣ እቲ ታሪክ ክፍለጥ ብልክዕ ህዝቢ ኤርትራ ዓቢ መስዋእቲ እዩ ከፊሉ። ራእዮ እቲ መስዋእቲ ካበይ እዩ ዝጅምር? በቲ ናተይ ውልቃዊ ተመክሮ ወይ ከዓ እቶም ልዕሊ 10,000 ዝኾኑ በቲ ቤት ትምህርቲ ሰውራ ዝሓለፉ ብፆተይ ማለት እዩ። ኣብኡ ሕጂ ኣብዚ ጀሚርና ኣለና። ካልእ እውን ኣብቲ ከባቢና ዝነበረ እንዳ ህዝቢ ነይሩ። ኣዝዩ ከቢድ። ኣዴታቶም ምሳና ኣብኡ እንዳተምሃርና ኣብኡ ብነፈርቲ ተሰዊዖም። ነቲ ታሪክ ማለት እዩ። እቲ ህዝቢ እንታይ ዓይነት ዋጋ ከም ዝኸፈለ ንምብራህ እዚ መንእሰይ እዩ። ራእዮ ሕጂ ዳርጋ ብሕሳብ ኪሎ ሜተር ክንከዶ እንተኮይንና፣ እወ፣ ኣብ መንጎ ሙፋ ካልእን ካልእን ኣሎ። ዳርጋ ናይ 2 ሰዓት ብእግሪ ዓይነት እስኻን ኣዴኻን ነፋሪት ኣብቲ ኣዴኻ ትስዋእ፣ ንስኻ ካብዚ ትስዋእ። ምክንያቱ፣ እዘን ኣዴታት ወይ ኣቦታት እዚኦም ሸምጊሎም ድመፁ ብዝተፈላለየ ምክንያት ድሕርቲ ናይ ምዝላቕ ኣብ እንዳ ህዝቢ እዩ። ሕጂ እቲ መስዋእቲ ካብዚ ይጅምር። ብድሕሪኡ ትጉብዝ ኣብቲ እንታይ ኢኻ ትሰምዕ ይኸይድ። ምናልባት ከምዚ ዝበልኩ ኣብ ህዝባዊ ግንባር ሓያል ዲሲፕሊን ኣሎ። ጀማል ቅድመ ይወፂሉ ሕጂ እሱ እንዳ ህንደሳ ተመዲቡ ኣነ ከዓ ኣብ ካልእ ኣሃዱ ከይደ ብሓይልታት ይምደብ። ኣብኡ ዝፀንሓና ታሪክ ኣሎ። ሕጂ ከምዚ ሎሚ ኣብ ክትገልፆ ክሕፍር ዘይኮነስ፣ ሕጂ ፓይሎታት ኣለውና። ዋላ ኣብዚ ድሕሪ ኣብዚ ወራራት እውን በዓል ሳሙኤል ራዮም፣ በዓል ዮናስ ሕጂ ራዮም፣ ንዓናሲ ንኣስና እዮም፣ ሕጂ እዮም ተሰዊኦም ኣብዚ ኩነታት ናይ ባድመ። ግን ኣብቲ እዋን እቲ ክመፃካ፣ ናይ ታሪክ ክፈልጦ ስለ ዘለዎ እቲ መንእሰይ፣ ጀማል እንታይ ኢኻ ክትከውን ኢልካዮ፣ ሕጂ ጀማል ክዕልለካ ክእል እዩ። ካብኡ እየ ዝወስዳ ኣነ፣ ምክንያቱ እሱ ቁሩብ ናይ ንእሽተይ ካባይ እውን ተመክሮ ኣብቲ ቤት ትምህርቲ ሰውራ ኣሎ። እንታይ ኢኻ ተጋዳላይ? ኖ፣ ከምኡ ኣይኮነን ይብሉና ነይሮም። በዓል እዚ ማለት እዩ። ሕጂ ዓብዪ ኣያና ኣምባሳደር ተስፋ ማርያም ወዲ ባሻይ፣ በዓል ወዲ ገራሃቱ ፓይሎት ክኸውን እየ፣ ኢንጂነር ክኸውን እየ በሉ ይብሉና ነይሮም። እቲ መንእሰይ ክኸይድ እዩ ዝደሊ። ካብዚ ሕጂ እቲ ድሌት ናይቲ መስዋእቲ እንዳ ተቐራረበ ይመፅእ። ካብዚ ሕጂ ተመዛበለ ህይወት ኣሕሊፉ ዘይኮነስ ክሳብ ሕጂ ኣብ ርእሱ በሰላ ዘለዎ እቲ ኣባል ቤት ትምህርቲ ሰውራ። ሕጂ ግን ድሕሪ ናፅነት መፂኻ እቶም ዕድል ዝገበርና ቀዲምና ዝወፃና ቅድሚ እቲ ናፅነት ክትሪኦ ከለኻ ኣብቲ ሓይልታት ይረኣየካ፣ ተስተንትን። ኣዝዩ ኢኻ ኣብ ስምዒት ትኣቱ። ከምዚ ዝብሉና ዝነበሩ ሎሚ ኣምባሳደራት ኮይኖም እቶም መማህርና ራእዮም። ይረኣየካ እቲ ታሪክ። ብድሕሪኡ ኣብዚ በዓል ወዲ ጉርጃ የማነ ዝበሃሉ ኣለዉ። ምሳና እዮም ወፂኦም ብንኣሽቶም ኣዝዩ መስተንክረኛ ታሪክ ገይሮም። እንታይ ንምባል እየ ብሕፅር ዝበለ ኣሽማት ዘርዚርና ከምዚኦም ገለ ሕጂ ነቲ ታሪክ ክጥምዝዙ ንገለ ስውኣት ሓለይቲ ኣምሲሎም ክገልፁ ዝኽእሉ ወይ ከዓ እውን ገለ እውን የስሕቐካ እኮ እዩ። ናይ ሓደ መፂኡ ነቲ ታሪክ ምናልባት ኣብ ውልቀ ሰባት ፅልኢ ክህልወካ ይኽእል እዩ፣ ኣብ ግንባር እውን ፅልኢ ክህልወካ ይኽእል እዩ። ኣነ ከምቲ ዝበልኩኻ ኣብ ካልእ ዝርዝር ክኣቱ ዘይኮንኩስ ገለ ብዛዕባ ተመክሮኻን ካልእን ስለ ዝበልካኒ እዩ። ኣነ ብህይወተይ ዝረኣኽዎ ሕጂ ድሕሪ ኣብዚ ወራራት እውን ምምፃእ ኣብ ክልቲኡ ግንባራት ነይሩ። በዓል ሰሎሞን ወዲ ሕሶም ሕጂ ንኣሽቱ እዮም ናይ ቤት ትምህርቲ ሰውራ። ዕድሚኦም ኣኪሉ ሲ ካብ ደቂ ኣምሓራ ወፂኦም ሲ ተሰዊኦም። ሕጂ ኣብዚ ስለምንታይ ኣብቲ ሓደ ሰብ ናቱ ወኪሉ ስለ ዝዛረብ እዩ እምበር ኣነ ስለምንታይ እዩ ህዝቢ ኤርትራ ስዉእ ኣይኮነን። ሕጂ ኣነ እቲ ዝፈልጦ እየ ክገልፅ ዘለኒ። ገለ ገለ እውን ሕጂ ንእግሪ መገደይ ኣይሓተትካንን ግን ክትበርህ ዘለዎ ነዚ መንእሰይ እዚ ኣነ ይገርመኒ እዩ። ኣነ ንባዕለይ ከም ኣልኣዛር ተወልደ ካብ ተመክሮ ብዙሕ እየ ተማሂረ። ኣርኪበሎም እየ እቶም ዓበይቲ ኣርካናት ናይ ገድሊ ዝበሃሉ። ምስ ብፃይ ፍስሃ ወልደ ገብርኤል ትገርመካ ኣብ ህይወተይ ክልተ ግዜ ሰለስተ ግዜ ተራኺበ። ምስ ዓለም ክንዲ ምንታይ ዕላል ኢና ንዕልል ነርና። እንታይ ንምባል እየ ነዚ ዘምፅኦ ዘለኹ ክፈልጦ ኣለዎ እቲ መንእሰይ። ኤርትራ እንታይ ዓይነት ዋጋ እያ ከፊላ? ሕጂ ሓደ ሰብ ክቕየም ይኽእል እዩ፣ ክፀልእ ይኽእል እዩ፣ ካልእ ከብል ይኽእል እዩ። እቲ ተመክሮ ብሓፈሻ ግን ደፊረ ዘይዛረበሉ እውን ደይከፈለ ኣካል ሕብረተሰብ ናይ ኤርትራ የለን። لا أبيض لا أسود ይብሉ፣ ፃዕዳ ኣይኮነ ፀሊም ኣይኮነ፣ ኩሉ ብማዕረ እዩ። ምናልባት ልክዕ ይፈላለ እዩ። ሓደ ወተሃደራዊ ቁፅሪ ህልዎ፣ ሓደ ካልእ፣ ሙሉእ ህዝቢ ኤርትራ እዩ። መፂኦም ሕጂ ገለገለ ነገራት ኣብ ህይወትካ ወይ በሰላ ክገድፉልካ ዝኽእሉ ነገራት ብደገ ክትሰምዕ ከለኻ ክውንነት ነፅሪ፣ ክውንነት ነፅሪ ክብል ከሎ ከዓ እንታይ ይመስል ታሪክ ኣለውና። ልክዕ ገለገለ ድኽመታት ክህሉ ይኽእል እዩ። ኣነ ንብፃይ ንሓው ወይ ከዓ ንኡስታዝ ስዩም ንኡስታዝ ጀማል ፀሊኤ ኣብቲ ካልእ ክገልፅ የብለይን፣ እግሪ መገደይ ማለት እዩ። እስኻ እውን ንዓይ ፀሊእካ ክተብል እየ። ምክንያቱ ሓደ ንሕና ክንሕዞ ዘለና ኤርትራውያን ኣሎ። يجب التاريخ يكون كما كان። እቲ ታሪክ ከምቲ ዝነበረ ክኸውን ኣሎ። ሕጂ ሃተውተው ክብል ኢለ ወይ ናብ ካልእ ኣስፊሐ ክኸይድ ዘይኮንኩስ ብውሽጢ ደሪኹኒ ዝወፅእ ዘሎ እዩ። ኣብቲ ኣጀማምራ እቲ ናይ ቤት ትምህርቲ ሰውራ ጀሚረ። ገለገለ ሕጂ ከምዚ ምስሉይነት ዝወስድዎ ተጋዳላይ፣ ተጋዳላይ ደኣ ነቢ እኮ እዩ። ብዓይኒ ሓቂ ሕጂ ኣነ እውን ተጋዳላይ ኣይበቃዕኩን ክብል ይኽእል እየ። ሰብ ተጋዳላይ ስቕ ኢሉ ብረት ዝሓዘ ንሜዳ ዝወፀ 70 ተሰለፈ 80 ዝወፀ እዩ ዝመስሎ። እታ ሽም ንባዕላ እውን ኣብቲ ካልእ መፅሓፍቲ ገድሊ ናይ ክስቶ፣ ገድሊ ናይ ክስቶ ኢልና ናይ ኣንቢያ ክንዕልል ከለና ክንሰምዖ ከለና እቲ ኣነ ዝፈልጦ ተጋዳላይ ግን ካሊእ ፍርቂ። ሕጂ ከየስፍሓልካ ብሕፅር ዝበለ እዚ እዩ ነይሩ። ብዙሓት ኣዝዮም ምገለፅኩ፣ ግን ነቲ ንዓይ ዝውክሉን እዮም። ንኣብነት ከም በዓል ባርካይ ዝበሃሉ ከዓ ነይሮም፣ ኣባል ቀዳማይ ዙርያ ምሳና እዩ። ኣዝያ ተኣፋፊት እዋን ዝነበረ እዩ። ብዙሕ መስዋእቲ ይጋጥሙና። ኣነሲ ሕጂ ምክንያቱ ኩሉ ግዜ እቲ ዘሐጉሰካ ናህና ባህሪ ከነዓዕቕ ኢለ ዘይኮንኩስ ወይ ንሓው ህዝቢ ትግራይ ንክዝልፍ ኢለ ዘይኮንኩስ ወያነ ታሪክ የብሉ ስዋእቱ ይገልፅን እዩ። ንሕና ግን ኣብ ዝሓፀረ እዋን ዝብለካ ኣለኩ። ኣብ ሓደ መዓልትን ለይትን ካብ ሓንቲ ኣሃዱ ደሓን ምጥቃስ ኣየድልይን እዩ ሽም። ብዙሓት ስውኣት ከፊልና ኣብ ሓንቲ መዓልቲ እኮ ይሕሰቡ። ኣብዚ ናይ መረብ ዘቲት እዞም ስውኣት እዚኦም ካብቲ ኣሃዱ እቲኦም ዘይፍለዩ ሻምብቆ ማዕተቦም ባድመ ናይ መወዳእታ ኢድ ብኢድ ዝነበረሉ እዩ። እዚ ሕጂ ንምንታይ ንምባል እየ፣ ኩሉ ሕብረተሰብ ነቲ መስዋእቲ ተሳቲፍዎ እዩ። እዞም ዝብለካ ዘለኹ ሽሞም ሕጂ ንዓይ ክሳብ 100 ገለን ዝኾኑ ኣብቲ ኣሃዱ ዝነበሩ ሕጂ ብምልኦም ዝክሮም። ፅባሕ እውን መስዋእቲ ክኽፈል እዩ። ስለዚ ብሕፅር ዝበለ ከምዚ ዳርጋ ኣብቲ ምልላይ ገለ ቆጢብካልና ኣልኣዛር ካይብሉ፣ ዝያዳ ከዓ እታ ተወልደት ስዕረር እንድያ ዘላ። ብሕፅር ዝበለ እዚ ይኣክል እብል። ሽኩራን። የቐንየልና ኣልኣዛር፣ ብዙሕ ነገራት ኢኻ ተናኺፍካ። ንሕና ካብ ኩሉ እቲ ኩሉ ኤርትራዊ ክግንዘቦም ክፈልጦም ዘለዎ ነገር፣ ንሕና ፍረ ፃማ ናይቶም ውፅኣት ኢና፣ ብሳንብኦም ኢና ነተንፍስ ዘለና። እሞ እዚኣቶም ዘይተዘከሩ መን ክዝከሩ? ምስኡ ኣተሓሕዝ ኣቢለ እንታይ እየ ክብል ዝደሊ፣ እቲ ቃልሲ ኣብ ነፃነት ኣብፂሒና፣ ድሕሪ ነፃነት እውን እቲ ዝነበረ ፈተነታት ባዕልኻ ዝነበርካዮ እዩ፣ ኩሉ ተሓሊፉ። እቲ ክሳብ ሕጂ እቲ ብሉፅ ኣካይዳ እንኸዶ ዘለና ከም ህዝቢ ግን እቲ ህንፀት ሃገር ዝበሃል፣ እቲ ኔሽን ቢልዲንግ ፕሮሰስ ዝበሃል መስርሕ ህንፀት ሃገር ካብቲ ናይ ሳዋ ፕሮጀክት እቲ መንእሰይ ብኡ ሓሊፉ እቲ ሃገር በተሓሳስባ ብኸመይ መገዲ ትህነፅ ኣላ ትብል። ምኽንያቱ ህንፀት ኣተሓሳስባን ህንፀት ህዝብን እዩ ንሃገር ጠጠው ዘብሎ። ህንፀት ናይ ህንፃታት ርኢና ኢና ዋጋ ከም ዘይብሉ። ኣብ በዓል ሶማል ርኢኻዮ፣ እንደይ ርሻና ተሃኒፁ ዝነበረ እቲ ሃገራዊ ኣተሓሳስባ ስለ ዘይተሃንፀ እቲ ህንፀት ሃገር ብግቡእ ተማሊኡ ክኸይድ ኣይከኣለን። ኣብ ጎረባብትና እውን ንሪኦ ኢና፣ እቲ ህንፀት ሃገር ዝበሃል ህንፀት ኣተሓሳስባ ብግቡእ ስለ ዘይስርሓሉን ስለ ዘይተሰርሓሉን ኣብ ከቢድ ሓደጋታት ኣብ ወገነይ ወገንካ ኣብ ካራ ሒዝካ ንሓድሕድካ ምቅታል ገለ ይድህብ እሞ እዚ ህንፀት ሃገር ናትና ከም ውፅኢት ናይቲ ቃልሲ ብኸመይ ኢኻ ትሪኦ ኣልኣዛር? ሕራይ ብጻይ ስዩም፣ ኣብዚ እንታይ ኣሎ መስለካ፣ ግሉጽ ነገር ከሎ ንሕና ማለት እዩ፣ ንሕና ክብል ከለኹ ንሕና ኩልና ኤርትራውያን ዓበይትና ንኣሽቱና ካድረታትና ሓለፍትና ማለት እዩ፣ ብርኡይ ክንገልጾ ዘይንኽእል ነገራት። ሓደ ካብቲ ዘሐጉሰኒ ኣነ ንመጀመርያ ግዜ ከም ኣብ ራብዓይ ክፍሊ ሳልሳይ ክፍሊ ኢና ፖለቲካ ንጅምር ኣብ ቤት ትምህርቲ ሰውራ። ብድሕሪኡ ከዓ ዳርጋ ምስ ጎበዝና ወተሃደራዊ ቁፅሪ ወሲድና ኣባላት ህዝባዊ ግንባር ሓርነት ኤርትራ ኮይንና ኣብቲ መስመር ክንዋሳእ ምስ ጀመርና ከዓ ኩሉ ግዜ ሰሙናዊ ንኮንኮ ፖለቲካ ኣለና። እቲ ዘሐጉሰካ ኣብዚ እዚ መንእሰይ ኣይተገበረን ኣይደብል ኣብ መፋርቕ 80ታት እቲ ኣነ ኣልኣዛር ተወልደ በሊሕ ዝብሎ ዝነበርኩ ብዛዕባ እዚ ናይ ኔሽን ቢልዲንግ እመሃር ነይረ እንተበልኩ ኣይትኣምን። እትንትን ነይረ፣ እፈልጥ ነይረ ጥራይ ዘይኮንኩስ እትንትን ነይረ። ሓንቲ ካብ ዘይትርስዓኒ ኣብ ዒታሮ ምስ ስዉእ ብጻይ የማነ ራሻ ማለት እዩ፣ ናይ ክፍለ ኣፅዋር ዝነበረ ባፅዕ ዝነበረ እንዳተንተነ ኮን ኣብ መጀመርያ ክድሊ ዝኽእል ኢልካ ንሓደ ሕብረተሰብ በቲ ዝነበረኒ ደረጃ እዩ። ምግቢ ደኣ ኣበይ ክስእን ኢሉ ሓደ ፀኒሑ ሓሪሱ ዝኩሉ ግራውትና ከሎ ምግቢ ኖ ስቶረጅ ዝኾነ ነቲ ሃገር ንምንታይ የካይዳ ወዘተ ዝብል ሕጂ ካብዚ ይሕሰበሉ እዩ ነይሩ። ህዝባዊ ግንባር ኣዝዩ ንርሑቕ ዝኸይድ እዩ። እዚ ናፅነት ምስ መፀ ግን ብዙሕ ነገራት እዩ ዝግበር ነይሩ። ምናልባት ልክዕ እዩ ኣብቲ 7 ዓመት ዕቤት ቁጠባ ወላ ከምዚ እዞም ፀላእትና ዝብልዎ ዘይኮነስ ወላ ንሕና እውን ርኢናዮ ኢና። ኣስመራ እንታይ ፀኒሓትና፣ ደቀምሓረ እንታይ ፀኒሓትና፣ ናቕፋ እንታይ ፀኒሓትና ብሓፈሻ እዘን ከተማታት ክበሃላ ከለዋ እቲ ህዝቢ ኸ ምናልባት ኣብ ኤርትራ እየ ዝዛረብ ዘለኹ ሕጂ ሓደ ሰብ መፂኡ ምዕሩይ ዝበሃል ኣሎ ንኩሉ ዜጋ እቲ ሰብ ማዕርነት ዝብሎ ናይ ደቂ ኣንስትዮን ወዲ ተባዕትዮን ኣይኮነን። ምክንያቱ ኣነ ብዛዕባ ማዕርነት ክዛረብ ኣይክእልን እየ ኣብ ህዝቢ ኤርትራ ብዛዕባ ናይ ደቂ ኣንስትዮ። ጓል ኣንስተይቲ ኤርትራዊ ሲ ነቲ ማዕርነታ ንክተረጋግፅ እንታይ መስዋእቲ ስለ ዝኸፈለት ኣብነት ስለ ዝኾነት ኣነ ናይ ፆታዊ ማዕርነት ክዛረብ ኣይክእልን። ቁጠባውን ናይ መሰልን ግዴታን ግቡእን ማዕርነት ክዛረብ እዩ ዘለኒ። ከምዚ ቀፃሊ ክቡር ፕሬዚደንት ዝብሎ በዚ ኣጋጣሚ እዚ ከዓ ብዙሓት ብፆት ክገልፅ ይኽእል እየ። በብዝበልዎ እየ ክገልፅ፣ ንካልእ ካይመስለኩም ሓደን ካብ ሓደን ኣብሒዝካ ዘይኮነ ስዩም ዝበሎ ስዩም ክኸውን ኣሎ፣ በደዊ ዝበሎ በደዊ፣ ጀማል ዝበሎ ጀማል። ኣብ ቃሩራ ዘሎ ቆልዓ ኣብ ኣስመራ ዘሎ ቆልዓ ሓደ ክኸውን ኣሎ። ኣብ ማይ ጨና ዘሎ ቆልዓ ኣብ ኣስመራ ሓደ ክኸውን ኣሎ። እቲ ዝረኣኽዎ ኣብቲ ናይ ምህናፅ ዝብለካ ዘለኹ ሕጂ ብልክዕ ርእየ። ኣነ ሳላ ዕድለይ ዳርጋ ሙሉእ ኤርትራ ፈልጦ እየ። እዚ ማይ ጨና ዝብሎ ዘለና ዳርጋ ኣብቲ ቦርደር ዝርከብ እዩ፣ ኣብቲ ናይ ፆሮና ንሃም ትኸደሉ እዩ። ብክልተ ግዜ እየ ዝፈልጦ። ኣብቲ ናይ መወዳእታ ቅድሚ ናፅነት ዝነበሮ ሲ ንማይ ከምፅኡ እቲ ድባር ዝበሃል ጎቦ ናበይ ናበይ እዮም ዝኸዱ ነይሮም። ኣብዚ ወራር 98 ከዓ ዝብለካ ዘለኹ እዩ። ኣብዚ ወራር 98 ከዓ ምፅእ ምስ በልኩ ሶላር ኣብቲ ኣፍ ደገ ገዝኦም ብሶላር ማይ ከዓ ካይደኽሙ ምግላል ዘይኮነ እተን ኣብኣ ዝነበራ ኣብኡ እቶም ህፃውንቲ 80 ዘይበፅሑ ኤለመንታሪ ስኩል ኣለዉ። ጁኒየር ኤንድ ሃይ ስኩል ከዓ መገዲ 1 ሰዓት ከይዶም ናብ ፆሮና ይመሃሩ። እዚ እቲ ዳግመ ህንፀት ዝበሃል እዩ። ከምዚ ዓይነት ተበግሶ እዩ ተበጊሱ። ልክዕ መኻልፍ ኣሎ። ገሊኡ ግን ብማዕዶ ከምዚ ዝበልኩኻ ናይ ንቕሓት ዘይኮነ ተፃብኦ በዚሑ ኣብ መንጎና። ሕጂ እቲ ህንፀት ብልክዕ ከምዚ ከምዚ ዘይኮነስ ኬድና ክንሪኦ ክንክእል ኣለና። ብስታቲስቲክስ ከዓ ክንቀሳቐስ ክንክእል ኣለና። ኣብ ኤርትራ ንምሳሌ ትሕተ ቅርፂ እንድዩ ዘድሊ፣ ክንደይ ኪሎ ሜትር እዩ ተፀጊሙ ፅርግያታት ምምፃእ? መጀመርያ ፅርግያታት ከድልየካ እዩ። ሓደ ካብቲ መጀመርያ ብመግቢ ነብስኻ ምኽኣል እዩ። መግብኻ ክትክእል ተኮይንካ ከዓ ማይ እዩ። ብሚእታዊት እንተመፂና ዝፀናሓና ዲጋታት እስከታ ዝዓበየት ዲጋ ትበሃል እዛ ናይ ማይ ነፍሒ። ካልእ ኣብ ኤርትራ ነይሩ ድዩ? እዘን ድሒረን ሕጂ እውን ተሰራሓ፣ 4-5 ዓመታት ዲጋ ገርገራ ዶ ገለ ዶ እዚ ተኽረረት ስሞ ብለኮ። ኣብ ኤርትራ ጥራይ 460 ንኣሽቱ ዲጋታት ቅድሚ ዘን ዓበይቲ ብጀካ ተኮር ተሰሪሐን። ንምንታይ እዩ ኣድላይነት ተደል ግዜ? እዚ እኮ እዩ እቲ ህንፀት። እዚ ከይሃነፅካ የብልን። እቲ ዘሐጉሰካ ኣብ 7 ኪሎ ሜትር ናይ ኤርትራ ሕክምና ኣሎ። ምናልባት ብፃይ ጀማል ፈልጦ ኾኖ ይስኻ በዓል ኣዶብሓ ንኽድ ዝቐደም ሰሜናዊ ዞባ ሰሜናዊ ቀይሕ ባሕሪ። ሰሜናዊ ቀይሕ ባሕሪ እያ። እወ፣ ዞባ ሰሜናዊ ቀይሕ ባሕሪ ንፈልጦ ኢና። ራዮ ንበዓል ቸኮለት ዝበሃል ኣብቲ ደቡብ ሱዳን ዘሎ። ቀደምሲ ሳላ ህዝባዊ ግንባር እዩ ተኣኪቡ ነይሩ። ሎሚ ግን ከምኡ ኣይኮነን። ምምሕዳራት ኣለዎ፣ ኣገልግሎት ጥዕና ኣሎ፣ ካልእን ካልእን ኣሎ። ካልእ ርሕቅ ከይከድና ምስቲ ጎንና ክንምኮር ተኸይልና ህንፃታት፣ ህንፃ እኮ ይህነፅ ነይሩ። ኣብ ኮርያ ተሃኒፁ፣ ኣብ ገለገለ እውን ኣሎ። ካበይ መፂኻ እዩ ግን ክህነፅ? መጀመርያ ቀዳምነታት ዝበሃል ኣሎ። ሓደ ምዕሩይ ቁጠባ፣ ሚዛናዊ ዝኾነ ቁጠባ ክትሃንፅ እንተኮይንካ ቀዳምነታት ክትህቦም ክትክእል ኣለካ። መጀመርያ ምግቢ ውሕስነት ናይ ነብስኻ ጌርካ፣ ብድሕሪኡ ትኽ ኢልካ ሓንቲ ፓላሶ ሰሪሕካ መንበሪ ቤት ትምህርቲ እንተዘይሰራሕካ ትርጉም የብልካ። ነታ ቤት ትምህርቲ ዝሰርሕ ኢንጂነር ካበይ ኢኻ ክተምፅእ? Let's say example ኢትዮጵያ። ኢትዮጵያ ብዙሕ ተሃኒፁ። ደሓን ናይ ወያነ ከምዚ ዝሰረቕዎ ኣሉታ ክነብል ገለ ዘይኮናስ እንታይ እዮም ግን ሃኒፆም? ህንፃታት እዮም ሃኒፆም። ሚንዋለ ካብ ቻይና መፅእ ነይሩ። ሚንዋለ ካብ ቻይና መፅእ ነይሩ። ኣዲስ ኣበባ እዚ ናይ መግዳ እዩ። ኣባና ግን ሪኢኹሞ ኢኹም። ሓደ ካብቲ ተሳተፈሉ ወላ ወፍሪ ዋርሳይ ይከኣሎ ዝነበረ ኣቐዲሙ፣ ሕጂ ሰብ ወፍሪ ዋርሳይ ይከኣሎ ዝመስሎ መገዲ ባቡር ክስራሕ ከሎ ሰራዊት እኮ ይስራሕ። እቶም ክኢላታት ናይ ጢላን ኢንጂነራት ንኣሽቱ ንሕና ወዘተ ቢልካ ካብ ባፅዕ ነስመራ እዩ። ናይ ቻይና ኩባንያ ሞምባሳ ናይሮቢ ድምፃ እያ ትሬልወይ። ንምንታይ እዩ ተገዲሱ? 3.2 ቢልዮን ዶላር። ሕጂ እቲ ዓይነት ህንፃ ከምዚ ዝበልካዮ ህንፃ ምህናፅ ኣይኮነን። ሓፈሻዊ ንቕሓትን እቲ ህዝቢ ብሓደ ሰሚሩ ዝብገሰሉን ማዕረ ዝዓብየሉን ብልክዕ ከምዚ ሕጂ ካብ ካልእ ብፃይና ክንምለስ ኢና። ሓደ ዓቢ መምህርና ተስፋ ኣለም ኢና ንብሎ፣ ካብዞም ፊዚሻን እዩ፣ ኣብ ሶቪየት እዩ ተማሂሩ። መምህርና እንታይ ዝብለካ፣ ጅግና ዝውለድ የለን፣ ጅግና ዝመውት የለን ኢልካ። እቲ ጅግና ግን ባዕልኻ ትሰርሖ ንብሎ። ከመይ ማለትካ እዩ? ተንቅሖ ኣለና። እቲ ህዝቢ ንቕሓት የድልዮ። ነዚኦም ኣብዚ ዘለዉ ደገ ይትረአ። ከመይ ገይሩ እዩ ንዓይ መፂኡ ወይ ንዓኻ ሓደ ኣብ ህንፃ ክንዛረብ ከለና እዝን እዝን ኢሉ ቀዳምነት ኣይፈተኖ። ኣነ ንባዕለይሲ ካብቲ ዝነግረካ ከምቲ ተመኩሮይ ደቂቕ ተመኩሮይ ማለት እዩ። ኣብ ህዝባዊ ግንባር ትሕተ ቅርፂ ከም ዘድልየካ ብሓደ ወተሃደር ነብሱ ኢኻ ክኸይድ ከሎ ታብራሾ ምናልባት ጀማል ፈልጦ ክኸውን ብዘይ ፍቓድ ኣይትሰትያን ኢኻ። ትሕተ ቅርፂ እያ ናትካ ማይ ትሰያ ካብኡ እዩ ድብገስ። ሕጂ እቲ ንምንታይ ቀዳምነታት የድልዮ ማለት እኮ እዩ። መግቢ ኣብሊዑ ሓላፊ መስርዕካ ማይ ትስተን ኢልካ እሱ እዩ ዝፈልጦ ናበይ ትኸይድ ዘሎ። ራእየሞ መን ንምንታይ ቀዳምነታት ዝወሃብ ኣሎ። ሕጂ ከምዚ ዝበልናዮ ናይ ሓፂር ኣብነታት ኣምፂና ናይ ኢትዮጵያ ናይ ካልእ እንተመፂና ኣብ ኤርትራ እቲ ዘሐጉሰካ ሎሚ ብማዕዶ ኮይኑ ዘሎ ፅሩይ ማይ ዝሰቲ። እስከ ኣብዚ ጎረቤትና ንኺድ ንርአ ኣብ ትግራይ። እዚኦም ንሪኦም ዘለና በዚ ኣጋጣሚ እዚ ኩሉ ሰብ ክፈልጦ 17 ቢልዮን ኣብ ሰበ ስልጣን ወያነ ጠፊኡ ኣሎ። እዚ 27 ዓመት እዚ ርጉፅ እዩ። ሚልዮን ዶላር። 73 ሚእታዊት ህዝቢ ትግራይ ፅሩይ ማይ ዘይኮነስ ማይ የብሉን። በቲ ኣቃውማ ናይቲ ሓው ህዝቢ ትግራይ ዝርከቦ ጂኦግራፋዊ ኣከባብባ ዘይኮነስ ክስራሕ ኣይተኻእለን። ኣብ ተኽለቤት ዲጋ ክትገብር ከለካ ካብ ተኽለቤት ንላዕሊ ክገብርዎ ዝኽእሎም ነገር ኣለዎ። ብጀካ ተከዘ ቀዳምነት ይሃቡ። ንሓንቲ ዲጋ ንሓንቲ እንዳ ዜና ናቶም ማለት እዩ። ከምዚ እንዳ ዜና ክብል ከለኹ ሓንቲ ናይ ኮሚኒኬሽን ቢልዲንን ንሓንቲ ናይቶም ናይ ሰማእታት መሰናድኢ ኣይኮንኩን። ቀዳምነት ዝወሃበ እየ ዘለኹ። ናይ ሓደ ዲጋ ትፍሉ ነይሩ። ዓለባ ለካቲት መፀት ዓለባ ንዲጋ የብሎ ነይሩ። ሕጂ እንታይ ኢና ክነንብል? እዚ ብዓብዩ ኣብቲ ማቴርያላዊ ዝኾነ ወፍሪ ወይ ከዓ ዳግመ ምህናፅ ሃገር ኣብቲ ኔሽን ቢልዲንግ ዝብል ተሰርሐ እንድዩ። ነዚ ግን መን ሰሪሕዎ? መጀመርያ እቲ ዝነበረ ክልሰ ሓሳብ እዩ ወይ ከዓ እቲ ዕላማ ናይ ህዝባዊ ግንባር እዩ። እቲ ዝገርመካ ሳዋ ክኸውን ከሎ ገለገለ ብፆትና ዓበይቲ ሓለፍቲ ተቃዊሞም። ሓሳብ ኣብቲ እዋን እቲ ዘተ ትገብር፣ ገምጋም ትገብር፣ ሕቶታት ትዋብ፣ ዋላ ኣርኪብኩምሉ ኣርኪብናሉ ኩልና ናይ ቻርተር ዶ ገለ ይዘውር ነቲ ኣባል ዘይኮነ ንማንም ኩሉ። ሕጂ ይገርመካ እዩ ከምኡ ክሕሰብ ከሎ እቲ ቀንዲ ኣብቲ ኣብ ኤርትራ ተሃኒፁ ዘሎ ሓይሊ ሰብ እዩ። ልክዕ እዩ፣ ኣብ ሙሉእ ዓለም ኣሎ፣ ኣብ ኣና ተጀመረ ኣይኮነን። ሰብ ንስደት ከምርሕ ይኽእል እዩ። ግን እቲ ኣብ ውሽጢ ተሃኒፁ ዘሎ ሓደ ዝረኸብኮ ብፃይ ኣነስ ብኻ ተሪፈ እዩ። ገለ ኣጋጣሚ ዝመፅእ ይሄ ተበልኮስ ከም ስዋ ሕጂ ሳለኻ ከይዱ እንታይ ዓይነት ሳዋ እያ ንዓይ ሃኒፃትኒ ኢለ። ሕጂ እንታይ ንምባል እቲ ዝዓበየ ህንፀት ድሕሪ ናፅነት ተገበረ እቲ ናይ ሳዋ ምህናፅ እዩ። ይበል ክኢላዊ ሓይሊ ንቕሓት ብዓብዩ ከዓ ውሕስነት ናይቲ ሃገር። ዋርሳይ እዞም ሰባት ሕልሚ እዮም ሓሊሞም። ዘይጭበጥ ባህጊ፣ ዘይትርጎም ምጉት፣ ዘይሕባእ ውዲት ኣንቂሎም፣ ፈኸራ ሓይሎም፣ በትሪ ሃሰውሰው ኣሚቶም። ሕልምን ጋህድን ግን ክልተ ርእስታት እሞ፣ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ዋርሳይ እዞም ሰባት መን እዮም? መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊሞም ኣብ ጸድፊ ዘሊሎም ዋርሳይ ኣባይ ሽመል ኣለኹ እንዳልካዮም። ሰባት ኣብ ጸድፊ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ብፍቕሪ ሃገሩ ዝነድድ ህዝቢ ሞሳ እምበር ብድዐ ኣይጻምኡን እዩ። ናበይ እዩ ግን? ከመይ እዩ እዚ ጽላለ? ዋርሳይ እዞም ሰባት መን እዮም፣ መን እዮም? ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊሞም ዓባይ ትግራይ ደልዮም፣ ዋርሳይ ኣባሽመል ኣይፋልን ካሉ። ናበዮም፣ ናበዮ ዝጽለለ፣ ዘናትካ ኣይናትካ እናተባህለ። ናበዮም፣ ናበዮ ዝጽለለ፣ ዘናትካ ኣይናትካ እናተባህለ። ኣባና ደውዲ ተኣሊሙ፣ እቲ መሬት ኩሉ ተሪሙ፣ ኤሪትራ ክበሃል ትትርጉሙ፣ ጽልመት ትቕኔው ይቐደሙ። እዛ ርእሲ እንዲና ተዋዲቕና፣ ውደብ እንዲ ተኸፊሉ ጅግና። እዛ ርእሲ እንዲና ተዋዲቕና፣ ውደብ እንዲ ተኸፊሉ ጅግና። 10 ከይበልና ኣባኸዛ፣ የብልና ካበሉ ቃንዛ። ብመሬት ዓደቦ የለን ዋዛ፣ ዋርሳይ ራዛ ናየያ ሓዛ። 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 እዚ ከም ሞዴል ክተሓዝ ዘለዎ ማለት እዩ። ካብቲ ናይ ህንፀት ዝዓበየ ሰብ እዩ። ሕጂ እውን እንታይ የድልየና እዩ ዝኽብል ከለኹ፣ ከምዚ ሕጂ ክትብሎ ዝፀናሕካ ኡስታዝ ስዩም፣ ኩልና እንታይ ክንገብር ኣለና? ኣብ ከምዚ ዓይነት መድረኻት ነቲ ሓቂ ዘቑጥና ክነውፅኦ ኣለና። ፈሊና ከምዚ ቁንጭል ቁንጭል ኣቢና ኣባላልዓ ጥብሲ ቋንጣ ዘይኮነሲ ዘቑጥና ክነውፅኦ ክንክእል ኣለና ነቲ ታሪኽ። እቲ መንእሰይ ክፈልጦ ከምዚ ትብሎ ዝፀናሕካ እንተኮይኑ ወይ ክንዛረበሉ እንተኮይንና፣ ቀሊል እኮ ኣይኮነን። ሕሰቦ እንዶ፣ 20 ዓመት መነ ንሪኣ ኣለና ሕጂ። ኢትዮጵያ ኣበየናይ ደረጃ ወዲቓ ኣላ፣ ሱዳን ኣበየናይ ወዲቓ ኣላ። እንታይ ስለ ዝፀንሐ እዩ ዘርእየካ ሕጂ። ዳግመ ህንፀት ኣይተገበረን ኢሉ ክካታዕ ዝኽእል ሰብ የለን። ሓደ ካብቲ ኣብነት እዩ። ንሪኦ ኣለና፣ እዚ ቁጠባዊ ምክት ነዘን ዓበይቲ ሃገራት ዝበሃላ ምንታይ ደረጃ ወዲቕወን ኣሎ። ሕጂ ብዙሕ ተሰሪሑ እንድዩ፣ ማዕረ ማዕሪኡ ከዓ ብዙሕ ዕንቅፋታት ኣጋጢሙ እዩ። ኣነ እቲ ሲንጋፖር ገለ ዘይኮነ ዋላ እቲ ዘይበልኩ ልክዕ እዩ። ገና ሕጂ እውን ብዙሕ ኣዝዩ ኣዝዩ ሰሪሕና ክንብል ኣይንኽእልን ኢና፣ ወይ እቲ መንግስቲ ሰሪሑ ክንብል ኣይንኽእልን ኢና። እቲ ህዝቢ ባዕሉ ከዓ ሰሪሑ ክንብል ኣይንኽእልን ኢና። ዕንቅፋት ነይሩ። እዚ ብዙሕ ብዙሕ ጎድለና እዩ። ንማዕዶ እንዳጠመትና ማይን ውሕን ዝሑልን እንዳበልና ግን ኣብዚ ሕጂ እንታይ ንምባል እየ፣ ደይተሰርሐ የለን ንምባል ዘይኮነስ ተፈቲኑ እዩ። ግን ገና ከዓ 10 ሚእታዊት፣ 20 ሚእታዊት እዩ ተሪፍዎ ዘሎ። ብዙሕ ብዙሕ የድልየና ኣሎ። ቀልዓለም ጌርና ክንገልፅ የብልና። 110 እቲ ተበጊስናዮ ተሰሪሑ ዘሎ ሃገር ኣብ ምህናፅ ዝካየድ ዘሎ ነገራት 110 ልዕሊ 100 ክንብኦ ንኽእል ኢና። እቲ ናቱ ውፅኢቱ ግን ክንደይ እዩ ዘሎ? ጌና ታሕቲ እዩ ዘሎ። ብዙሕ ብዙሕ ይጎድለና እዩ። በዚኣ እንተደምደምኩዋ ይሓይሽ ይብል። ንእሽተይ ኣብኣ፣ ሕራይ። ብዛዕባ ናይቲ ወፍሪ ህንፀት ብሰፊሑ ፅቡቅ ገሊፅካዮ ወተወልደ። ብፍላይ ኣብቲ ህንፀት ናይ ዓቕሚ ሰብ፣ ብፍላይ ኣብቲ ናይ ዓቕሚ ሰብና፣ ኣብ ንቕሓትና፣ ኣብ ውዳቤና፣ ብፍላይ ሕጂ ኣብዚ ኮንኩ ንዛረብ ዘለኹ፣ ንኣብነት ሕጂ ሳዋ ኢልካ ኣብ ግዜ ናፅነት፣ ቅድሚ ናፅነት ሳሕል እያ ነይራ ናይ ኩሉ እቲ ንቕሓትን እንታይ ሽሙ ተብለና ነበረት። ድሕሪ ናፅነት ከዓ ብዓቢኡ ከዓ እታ ዝዓበየት ከዓ ወላድ ሳሕል ከዓ ሳዋ መፅያ። ኣብ ሳዋ እንታይ ይመስል? ምክንያቱ ቀሊል ኣይኮነን። ካብ ኩለን፣ ካብ ሽዱሽቲአን ዞባታት ኣብኡ እዩ ዝመፅእ ዘሎ። ትሽዓተ ብሄራት ኣብኡ ኣሎ። ክልተ ሃይማኖት ኣብኡ ኣሎ። ብጀክኡ እንታይ ከ ኣሎ? እቲ ናይ ቴክኒክ ትምህርቲ ከ ኣሎ። ንቕሓት ናይዞም መንእሰያትና እንታይ ይመስል፣ ከመይ ይመስል? እስኪ ቁሩብ ኣብኣ ኣስፍሕ ተበልካ ወተወልደ። ሓድር፣ ጽቡቕ። ምክንያቱ ህንፀት እዩ፣ ንሱ ከማን ሓደ ህንፀት እዩ፣ ህንፀት ናይ ደቂ ሰባት እዩ ንገዛ ነብሱ ተንክፍካ። ጽቡቕ ኡስታዝ ጀማል። እቲ ዓንተወይ ዝበልኩኻ እውን ትንከ ቢለ ሳዋ ከምዚ ሓንቲ ካታሊስት ናይ ሓንቲ ልቢ ናይቲ ሃገር። ካታሊስት ዝብል ከለኹ ነቲ ምንጪ ሓይሊ እያ ትጭንጎል። ካብ ዝገርመካ ኣነ ሓደ ዝገርመኒ ነገር ኣሎ። እዞም ኣብዚ መፂኦም ሕጂ ሎሚ ዳርጋ ድኳን ዓሊ ጀበሊ ኮይኑ ማስ ሜድያ ማንም ሰብ እዩ ደውፅእ፣ ኣደይ ለታይ ተውፅእ፣ እብራሂም የውፅእ፣ ገለ ገለ የውፅእ። እዞም ኩሎም ብዛዕባ ሳዋ ክሰናዕቁ ከለዉ፣ ብዛዕባ ዲሲፕሊን፣ ብዛዕባ መንግስቲ ይገርመኒ። Most of them እዞም ቆልዑ ሰማንያታት ንብሎም ዘለና ሕጂ እቶም ቀዳይ ዙርያ ካልኣይ ዙርያ ኣብዮም ሰበ ኮይኖም ኢልካ ኣብ ሳዋ። ንፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ከምኡ እውን ዘሰንይዎም ሰብ መዚ ክልቲአን ሃገራት ዘሳፈረት ነፋሪት መንገዲ ኣየር ኢትዮጵያ ሰዓት 9:20 ቅድሚ ቀትሪ ካብ ኣህጉራዊ መዕርፎ ነፈርቲ ኣስመራ ተበጊሳ ድሕሪ ናይ 25 ደቂቕ በረራ ኣብ መዕርፎ ነፈርቲ ሳዋ እንክትዓልብ ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብስላሴ፣ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል ኣብርሃም ዓንዶምን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝርከብዎም ኣዘዝቲ ማእከል ትምህርትን ስልጠናን ሳዋ ብናይ ክብሪ ሰልፊ ኣቀባብላ ገይሮምላ። ቀዳማይ ሚኒስትር ፈደራላዊ ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ክብረ ሰላም በል። هيا قرصت وفانكو مشروع العبي أشدا مرعى السبا ديبا ولد ومن ساحل ديب لابا أكيا سواف بول ألباب شعب بردا انبسل ديب ربي وينبر بالأورو لا معكم كم قليل وجلاكي نكلو. ኣብ ሳዋ ኣብ ዝጸንሕሉ ሓጺር እዋን ድማ ንስነ ስርዓት ምርቓ መበል 33 ዙርያ ሃገራዊ ኣገልግሎት ዝለማመዱ ዝነበሩ ሰልፈኛታት ንዘቕረብዎ ሰልፊ ተዓዚቦም። ብድሕሪ እዚ ጉዕዞ ናብ ከርከበት እዩ ኮይኑ ብመኻይን። ኣብ ሳዋ መጀመርያ እንታይ ኢኻ ትመሃር? ማሕበራዊ ስነ ፍልጠት ኢኻ ክትብሎ ትኽእል። ማሕበራዊ ስነ ፍልጠት እንቲልና ፍሉጥ እዩ፣ ንፈልጦ እንዲና፣ ሓቀይ ዶ? ኣይድልየካን። ክንዲ ናብ ሓደ ኮሌጅ ኬድካ ብሓደ ቀዳማይ ዲግሪ ፖለቲካል ሳይንስ ወሲድካ ትወፅእ፣ ኣብ ሳዋ ምስ ክሰዶ ሕሸካ እናተዓለመ ኣብቲ ዓመት እንታይ ክርኢ እዩ? ሓባራዊ ናብራ ክርኢ እዩ፣ ምዕሩይነት ክርኢ እዩ፣ ተወፋይነት ክርኢ እዩ፣ ግዴታን ግቡኡን ክፈልጥ እዩ፣ ምስ ብሄራቱ ክላለ እዩ፣ ሃይማኖት በይኑን ሃገርን በይኑን ምዃኑ ክፈልጥ እዩ። ሃገር እንታይ ምዃናን ብሄር፣ እቲ ፀበብቲ ትሕቲ ሃገራዊ ዝበሃል ስምዒታት ኣርሒቕዎ እዩ፣ ደርቢዎ እዩ ዝኸይድ። ሕጂ እንታይ ኮይኑ ወፂኡ ኣሎ? ካብዚ መጀመርያ ክተብሎ ከሎ ስራሕ ይኽእል፣ ማእቶት ይፈልጥ። Let's say እዚ ሰብ እዚ ለው መሸሻ ወዲ 17፣ 18፣ 19 እንተኸይዱ እኹል ሰብ ኣይኮነን። ኣብኡ ዘጥርዮ ተመክሮ ግን ኣብ 10 ዓመት ኣይረኽቦን እዩ። ኣብታ ናይ ትምህርትን ናይ ታዕሊምን 6 ወርሒ ዝወስደላ። ሕጂ እዚ ከዓ መን ድኾስኮሶ እዩ ኢልካ፣ ንሕና ክንየተሉ ዝግባኣና ኤርትራዊ ባህልን ልምድን ኣለና። ቅድሚ ብረታዊ ቃልሲ ዝመፀ ኣብ ዓለም እውን ኣሎ። ኣብ መብዛሕትኡ ሰውራታት ዓለም ዲሲፕሊን ኣሎ። እዚ ግን ናይ ህዝባዊ ግንባር ካብ መን ሰረት ድመፀ እዩ ከምቲ ዝበልካዮ ኣብ ታዕሊም ንሕሰቦ ደይ ናትካ እዩ፣ ናትካ ኣይኮንካ ንስኻ፣ ንብረትካ ዘይኮንካሲ ክዳንካ ዘይኮነስ ካብኡ ዝመፀ ባህሊ እንድዩ። ብድሕሪት ዘሐጉሰካ ውድድር ኣሎ። እቲ ከምዚ ሕሰም እንታይ ደኣ ደልዩ እሞ፣ ከም ወዲ መቡቱ ኣብ ፈረንሳ እንታይ እንዳበለ ወይ ከም ሰምሃል ኣብ ሎንደን ገንዘብ እንዳተኸፍለሉ ከም ካልኩለስ ክማ ልክዕ እዩ፣ ብዙሕ ተርፈና ይብለካ። እቲ ማንም መባእታዊ ሰብ ክረኽቦ ዝኽእል መግቢ፣ ክዳን፣ ኣባይቲ ኣለዎ። ግን ኣብኡ እቲ ዝኸስቦ ልዕሊኦም እንታይ እዩ? ውድድር። ውድድር። ሓንቲ ዙርያ 10,000 ተኾይና ወይ 2,000 ተኾይና ወይ 1,000 ተኾይና በይኑ ካብ ገዛ ንቤት ትምህርቲ ዝመፅእ ህፃንን ምስ 10 ዝወዳደርን ምስ 100 ዝወዳደርን ምስ 1,000 እስከ እንታይ ትብሎ? ካብዚ ተበጊሱ እዩ ሽዑ ናብቲ ዝስዕብ ኮሌጃት ምስ ከደ ኣብቲ ዝለዓለ ደረጃ ዝበፅሕ። ሕጂ ናይ ሳዋ ኢና ክንመፅእ። ኣብ ኦጋንዳ ይኹን ኣብ ሱዳን ይኹን ኣብ ካልእ እዞም ደቂ ሳዋ እንታይ ይመስለካ ሕጂ እዞም ሽም ብውልቂ ዋጋ ዘይግብኦም ሰባት ዘይኮኑ ሲ ተሃኒፆም እዮም። በቲ ዝክተልዎ ዘለዉ ዕላማ ከምቲ ቀዲመ ዝበልኩኻ ግን እቶም ኩሎም ኣብ ደገ ዘለዉ ሕጂ ህዝባዊ ግንባር ከምዚ እዩ፣ ተጋዳላይ ሽፍታ እዩ፣ ምስ ወያነ ኮይንና ኣስመራ ምእታው ዝብሉ ክገርመካ ሲ ኣነ ብረት ሒዘ ከለኹ እዚ ሰለስተ ወራራት ኣብዚ ተሰቒሉ ዶክተር ገይሩ ዘሎ ኣነ ዶክተር ግን ሓሊፉ እዩ እቲ ዕድመይ ንማንም ነቲ ብሳዋ ተፈጠረ ማለት እዩ። ኣብ መንኩብና ኮይኑ ተምሃረ እዩ። መን እያ ምሂራቶ? ሳዋ እያ። ንዓይ እንታይ ይብለኒ ነይሩ ተረኢኻ ሕጂ ኣነ ፀላኢ እግሪ መኸል ክኣቱ እዩ ብገለ እንዳበልኩስ ሓንሳእ ኣልኣዛር እፅሕፍ ኣለኹ ኣይትንቀሳቐስ ይብለኒ ማለት እዩ። መሃሪ ነይሩ። ሕጂ ካብ መን ይፈሪ? ሕጂ እቲ ውፅኢት እየ ዘርእየካ ዘሎ ኣብ ውሽጢ እሞ ግደፉ። ሎሚ እኮ ኩሎም ደቂ ሳዋ እዮም ናይ ኣብ ኤምባሲታትና ዘለዉ። ሕጂ ኣብዚ ሓፂር እዋን ክትፈልጥዎም እዮም። ሎሚ ምናልባት ሰብ ዓሻ እዩ ቀልጢፍካ ንሓደ ጀነራል ከምዚ ተምፅኦ ዲኻ? እንታይ ጀነራል? ንሕና እኮ ኢትዮጵያ ሱዳን ካልእን ኣይኮናን። ኣብ ኩሉ ከመይ ሳዋ ከም ዝፈጠረት እዩ ከርእየካ። እቶም ኢንጂነራት ሞያዊ ስለ ዝኾነ ኣብ ኤርትራ መን ኣሎ ኢንጂነር ሕጂ? እስከ በዓል ኢንጂነር ዮናታን ኣለዎ ቤት ትምህርቲ ሰውራ ናይ ቴክኒካል ስኩል ኢና ማለት እዩ። ካልኦት መን ኣለዉ? እስከ ኣነ ኣብቲ ዝፈልጦ ራይ ኣብ ገደም ኪድ ኣብ ሰገን ኪድ ኣብ ገለ ኮንስትራክሽን ክትብሴም ፀና ቀዳማይ ዙርያ ካልኣይ ዙርያ ሳልሳይ ዙርያ ራብዓይ ኣብቲ ኤርፎርስ ኩሎም ንሶም እዮም የለውን። ግን እንታይ ጀነራል እዩ? ጀነራል ከመይ ገይሩ እዩ ጀነራል? ጀነራል እንጂ ሰብ እዚ እቲ መዓርግ ንምንታይ ተዋሃበን ካልኣን ኣይኮነን። ክትፈልጡ ወላ ምክልኻል ሱቕ ኢልካ እዩ። እዚ ከምዚኦም ስልጣን ከምኡ ዝበሃል የለን። ኣነ ዝፈልጦ ኣብ ኩሉ ዓውዲ ኣብቲ ወተሃደራዊ ፅፍሕታት ናይ ሓይልታት ምክልኻል ኤርትራ ኣብ ተዋጋኢ ክፍልታት ይኹን ምሕዳራዊ ክፍልታት ይኹን ተዋጋኢ ሰራዊት ይኹን ኩሎም ንሶም ሳዋ ሃኒፃ። ጎኒ እዚ ዝሃነፀቶ ከዓ ኣብቲ መጀመርያ እቲ ዝተገበረ ክምለሰካ እቶም ኣብቲ እዋን እቲ ገለ ሓለፍትናን ብፆትናን ኣድላይነት ናይ ሳዋ ዘይተረድኦም ተልእኾ ነይርዎም ክትብል ትኽእል ኢኻ። ምክንያቱ ሓንቲ ካብቲ ተቃውሞቶ ኣሜሪካ እያ። ኣብቲ እዋን እቲ ፅቡቅ ስምምዕ ነይርና ምስ ኣሜሪካ ሓባራዊ ወተሃደራዊ ልምምታት ንገብር ነርና ኣብ ኤርትራ። እዚ ካብ ማንም ዝስወር ኣይኮነን ነይሮም። እዚ ኣሜሪካ ሬንጀር ዶ ወዘተ ገለ ዝበሃል ነይሩ ካልእ ግን ነዚ ግን ኣይተቐበለቶ። ብዙሕ ናእዳን ካልእን እንዳምፀት ኣብቲ እዋን እቲ ምክንያቱ ሱቕ ኢልካ እዩ እዚ ሳዋ ዶ ጉዱድ ዶ ገለ ገለ። ስለምንታይ ኣብ ናይ ኤርትራ ሃገራዊ ኣገልግሎት ርኹስ ኮይኑ ኣብ ኣሜሪካ ግን ሕጂ ባይደን ምስ መፀ ከዓ ቅዱስ ኮይኑ ሃገራዊ ኣገልግሎት ናሽናል ሰርቪስ ክዕበ ክእል ይበሃል ኣሎ። ጥቕሙ ስለ ዝፈልጥዎ ጅታይ ንምባለ ብዕሙቕ ዝበለ ብዝርዝራዊ ስታቲስቲክስ ከምዚ ኢልና ክንዛረብ ኣፍና መሊእና እኮ ኣይንኽእል ተኾና ንምንታይ ዝምልከቶ ኣካል ኣብ ዘለዎ እዩ። በቲ ኣነ ዝነበርክዎ ፅፍሕን በቲ ኣነ ኣብዚ እዋን እዚ ካብ እዞም ዘለዉ ዙራት ዝረኣኽዎ ኣበርክቶ ትፈልጡ ባንም ዓዊለ ዝምልሶ እየ ሓቂ ስለ ዝኾነ 72 ካብ ሚእቲ እቲ ኣብ ሳዋ ዝወፀ እዩ ዘሎ ኣብ ዝኾነ ፅፍሒ ለዚ ኣብ ሓደ ቦታ ኣብቲ ሄድኳርተር ከይድካ ሓደ ተጋዳላይ ሓደ ሲቪል ሳዋ ዘይከደ ካልእ ክትረክብ ትኽእል ኢኻ ወይ ከዓ ሓደ ኣባል ህዝባዊ ግንባር ሓፋሽ ውድባት ዝነበረ ግን ክብለኩም 72 ወረግ ልዕሊ ክኸውን ይኽእል እዩ። ሮኬት ዝትኩስ ተጋዳላይ እዩ። ፅርግያ ዝሃንፅ ተጋዳላይ እዩ። ቢንቶ ዝሃንፅ ተጋዳላይ እዩ። ነፋሪት ዘብርር ተጋዳላይ እዩ። ስለምንታይ ተጋዳላይ ይብሎ ኣለኹ እስከ ተረዲእካ? ንባዕሉ እቲ ዋርሳይ እውን ከይስምዖ ተጋዳላይ ኮይኑ 72 እንዳበልክዎ እቲ ሳዋ ዋርሳይ ኢልካ ክትፅውዖ ኣይትኽእልን ኢኻ። በዓል ኣነ እኮ 10 ዓመት ገለ ተጋዲልና ንኾኑ 10 ዓመት ኣብ ዒስራን ገለን ዓመት እኮ እዩ ገይሩ ዘሎ እዚ ሳዋ። ስለዚ ሳዋ ኣበርኪታ ክብለካ ከለኹ እዚ ተጋዳላይ ኮይኑ ንመን ይኽቦ ዘሎ ሕጂ ነቲ ኒው ጀነሬሽን እሱ ከዓ ዋርሳይ ሳዋ እንዳበለ ክፅውዕ እዩ። ስለዚ 72 ካብ ሚእቲ ፍርያት ሳዋ እንተኮይኑስ እንታይ ኢኻ ክትብሎ ትኽእል? ንዓ እዚ ዋርሳይ እዩ ወይ ከዓ እዚ ሳዋ እዩ ክትብሎ? ኖ፣ ተጋዳላይ እዩ። ገና እታ ሃገር ኣብ መስርሕ ህንፀትን ኣብ ገድልን እያ ዘላ። ከምዚ ኣልኩቱብ ኣልሙቀደሳ ዝብልዎ እዞም ሃይማኖታውያን መፅሓፍቲ ገድሊ ዝበሃል ኣሎ። ናይ ሓደ ገድልስቶ ገድልስቶ ትብሎ ሓደ ሕብረተሰብ ከዓ ገድልስቶ። ስለዚ እዚ ኣብ ሳዋ ዝወፀ ጀነሬሽን ሲ ስቕ ኢልካ በዚ ብማዕዶ ዝስማዕ ማስ ሜድያ ክኸውን ኣይኮነን። ብፍላይ ኣብ ደገ ሕጂ ትሪእዎም ኣለኹም፣ ኩሎም ንሶም እዮም። ስቶ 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 ኢሎም ተኸስኩልካ ኣብ ኤሮፓ። ሕጂ ኣብ ኣዝዩ ኣካየድቲ ስራሕ ኤምባስታትናን ካልእን ካልእን በፂሖም፣ ገሊኦም ብደረጃ ኣምባሳደር። It's not easy። ትፈልጥ ኣብ ሱዳን ሕጂ እንተነጊረኩም ስኽስሕኩ ኢኹም። ኣብ እዚ ሕጂ ኣብ ኣሜሪካ ኣምባሳደር ናይ ሱዳን ዘሎ ብ84 ኣምባሳደር ነይሩ፣ 10 ዓመት መዓሽ መፂኡስ ሕጂ ከዓ ኣምባሳደር ናይ ሱዳን ኣብ ኣሜሪካ። ከምዚ እዩ ካልእ ናይ ካልኦት ተመክሮ። ኤርትራ ግን ድሮ ኣብቲ ዝዓበየ ዋላ ብኣርሲያ እንታይ ዓይነት ወለዶ ትሪኣ፣ እንታይ ንምምፃእ ሕጂ ንኣበርክቶ ሳዋ ንምምፃእ። ካልኣይ ከዓ እንታይ ኣለና ብልምዲ ምግላል። ቀደም ዝነበረ ታሪክና ፅቡቅ ነይሩ። ፊተውራሪ ገለ ኢኻ ትብሎ፣ ከተገልሎ የብልካ። ኣብቲ ቃልሲ ማዕረ ክትፈላልዮ የብልካ። ናይ ዕድመ ጉዳይ እዩ እዚ። ከምዚ ዝበልኩኻ ሕጂ እዞም ኣብ ሳዋ ዝኸዱ ቆልዑ ሱሳታት ኢልና እቶም ኣብ ሰብዓታት ንህዝባዊ ግንባር ሓርነት ኤርትራ ወይ ሓይልታት ዝመስረቱ እዮም። እቶም ተጋደልቲ እዮም። እዞም ቆልዑ ሰማንያታት ኢልና ከዓ እዞም ዙራት እዮም። ተጋደልቲ እዮም። ሕጂ ተጋደልቲ ኣኺሎም ነቲ ገድሊ በዲሆም ኣንጻር ኩሉ ተቃውሞን ተጻብኦን እንዳኸዱ ሲ እንታይ ኣፍርዮም ክትብል ትኽእል? ብጀካ እቲ ዝበልኩኻ ኣብ ህንጻ፣ ኣብ ኲናት፣ ኣብ ቴክኖሎጂ፣ ኣብ ትምህርቲ፣ ኣብ ዓውዲ፣ ኣብ ዲፕሎማሲ ኣትዮም ኣለዉ። ነዚ ኩሉ በዲሆም ስለ ዝኾኑ ሲ ካብዚ ዝዓቢ የለን። ብሓጺሩ እቲ ሰረተ እምነት ዝበሃል ወሪሶሞ ኣለዉ። ኣብ መትከልን ኣብ ዕላማን ከዓ ጽኑዓት እዮም። ሳዋ ሲ ብዙሕ ትምህርቲ እያ ገይራ ንምባል እየ። ብጣዕሚ ፅቡቅ፣ ብጣዕሚ ፅቡቅ። ደሓን። ኣልኣዛር፣ ምሳኻስ ዋላ ውዒልካ እውን ክትሓድር ትኽእል። ምክንያቱ እቲ ተቕርቦ ዘለኻ ትረኻ ወይ ናሬሽን ነዚ ዘሎ ኣረኣእያታት ናይ ገለገለ ነውራማት ሰባት ዝዛረብዎ ልክዕ መስመሩ ከትሕዝ ዝኽእል ትንተና ኢኻ ኣቕሪብካልና እሞ፣ ምናልባት እስከ ኣብ እዞም ጎረባብትናን ኣብ ዞባናን ገጽና ክንሓልፍ እሞ፣ ኣብኡ ዘለካ ኣረኣእያታት እውን ክትገልጸልና፣ ህሉው ኩነታት ናይ ዞባና ትርኢ ኣለኻ፣ ብሰንኪ ወያነ ከመይ ይሕመስ ከም ዘሎ፣ ከመይ ይሕመስ ከም ዝነበረ፣ እቲ ምሕማስ ገና ቀጻሊ እሞ፣ ነዚ ምሕማስ እዚ ከዓ ብድሕሪት ኣጆኻ ዝብልዎ ሓያላን መንግስታት እውን ኣለዉ። ኣብ ሱዳን እውን ካብኡ ዝተፈለየ ኣይኮነን እቲ ኩነታት። እቲ ናይ ሲቪልን ናይ ወተሃደርን ሕንፋፅ መንግስቲ ኢሎም ዘዳለውዎ ክሰርሕ ኣይከኣለን። ኣብኡ እውን ኢድ ናይ እተን ሓያላን ሃገራት ክንዲ ምንታይ ከም ዘሎ ንሪኦ ኣለና እሞ፣ እቲ ስነ ኣእምራዊ ኣቃውማ ናይ ኣተሓሳስባ ናይ ወያነ ወይ እቲ ሳይኮሎጂካል ሜክኣፕ ናይ ወያነ እስከ ብዛዕባኡ ገለ በለልና እሞ፣ ናብዚ ዕንደራ እዚ ከመይ ኢሎም ከም ዝበፅሑ እውን ትንክፍ ኣቢልካ ምስቲ ናይ ሱዳን ኣተሓሒዝካ እውን ኣስፊሕካ ክትገልፀልና እንተትኽእል ናባኻ ክገድፎ መስለኒ ኣልኣዛር። ሕጂ ብልክዕ ንሱዳንን ናይ ኢትዮጵያን ኩነታት ከምኡ እውን ናይ ወያነን ኣቐዲሙ እቲ ዝነበረ ከዓ እቲ ወታደራዊ እስላማዊ መንግስቲ ይኸውን ኣንሳ ወታደራዊ እውን ክትገልፆ እንተኮይንካ ጠንቂ ናይ ቀርኒ ኣፍሪካ ክትብል ትኽእል ኢኻ። ክልቲኦም ከዓ ታሪክ የብሎም። ሕጂ ነቲ ህዝቢ ዘይኮነ ወያነ ታሪክ የብሉ። ታሪክ ክንብል ከለና ካብ 89 ንኔው ርኡይ ናይ ኣሜሪካ መቸም ብዕድል ወላ ኣይንበሎ ኣህዛብ ኩሉ ግዜ እቲ ዘካየድዎ ገድልን ሰውራን ክንገልፆ ክንክእል ኣለና። ንሓው ህዝቢ ትግራይ ሓደ ካብቲ ኣብቲ ቀርኒ ኣፍሪካ ውፁእ ዝነበረ እዩ። ምክንያቱ ኣቐዲሞም ስርዓታት ኢትዮጵያ ቁርዑይ ዝኾነ ኣካይዳ ይኾኑ ይነበሩ። ልክዕ እዩ፣ ንመሰሉን ንናፅነት ዘይኮነስ ንመሰሉን ክብሩን ማዕርነቱን እዩ ተቓሊሱ ተጨውዩ። ኣብዚ ኣብ መንጎ ግን ኣብቲ መወዳእታ ኣዲስ ኣበባ ክንኣቱ ከለና ኩልና ብሓባር ማለት እዩ፣ ናይ ትግረ ኣይኮንኩን ዝብል ዘለኹ፣ ኣዲስ ኣበባ ክትሓዝ ከላ እኮ መለስ ለንደን እዩ ነይሩ። እንታይ ክገብር ለንደን ከይዱ? ብድሕሪኡ ዝመፀ ሳዕቤን። ሕጂ ግን ኣብዚ ይኮናን ክርኢ ጠንቂ ናይዚ ብምሉኡ እቲ ዞባ ተኣፋፊ ዞባ እዩ። ኣብ ሓምሳታት መሊስና ክንሪኦ ከለና ክሳብ ሕጂ እውን ንዓና እዚ ዞባ እዚ ንገሊአን መርገም ኮይንዎም ገለ ከምኡ ኣይኮነን። መርገም ኣይኮነን፣ ትዕድልትና እዩ። ናብ መን ክንብሎ? ኤርትራ ተቐሚጣሉ ዘላ ቦታ፣ ሶማል ዘላቶ ቦታ። ድሕሪ ካልኣይ ኲናት ዓለም ግን ድግኢት ናይ ገለ ርድኢት ወይ ከዓ ገለ ሓሳብ ወይ ገለ ቅመራ፣ ውውይ ዝኾነ ቅመራ ኣብ ቀርኒ ኣፍሪቃ ተኻይዱ። ንሽሙ እዚ ናይ ሃይለ ስላሴ ልፍንቲ ኣብ ስዊስ ኬድካ ምርካብ ወዘተ ገለ ዝበሃል ሽዑ ዝመፀ ሓደገኛ ነውራም ፖሊሲ ተኸቲላ ኢትዮጵያ። ሕጂ ብናህና ጥራይ ክንሪኦ ዘይኮንና፣ ንኤርትራ ናፅነታ ዓምፂፅካ ንረብሓና ከምዚ እሱ ፍሉጥ እዩ ኩሉ። ንሕና ተዓሚፅና። ብዓብዪ ግን ህዝቢ ኢትዮጵያን ቀርኒ ኣፍሪቃን ሓደ ዳዓመፀን ጌጋ ርድኢትን ኣሎ። ከም መልሕቕ ዓይነት ቢልካ ብዙሕ ህዝቢ ኣለዋ፣ ኣብቲ ኣፋፊ ቦታ ኣላ፣ ነቲ ክትሕዘልና እያ፣ ነቲ ክተብለና እያ፣ ክትለኣኸልና ዝበሃል ጉጉይ እንዳሰሰየ፣ እንዳሳሰየ፣ እንዳሳሰየ ክመፅእ ፀኒሑ። ድሕሪኡ ኤርትራ ብሓይላ ናፅነታ ምስ ወፀት እቲ ደገፍ ኣይተፈለዮምን እዞም ሰባት እዚኦም። እንታይ ይግበሩ እዚኦም? ሰፊሕ ዓቕምን ብቕዓትን ኣይነበሮምን። ነዚ ኣብቲ እዋን እቲ ከባቢ 60 ገለን 70 ሚልዮን በፂሑ ዝነበረ ህዝቢ ኢትዮጵያ ክመሓደሩ። ወብፐርሰንቴጅ ተመፂኻ እዚኦም ኣቐልያ እዮም። ኣቐልያ እንቲልና ሓደ ብሔር ወይ ጉጅለ እዮም። እስከ እንታይ ዓይነት ኣመራርሓ ክኽተሉ ይኽእሉ? በርቲዕዎም። ኣይከኣልዎን። ኩሉ ግዜ እዚ ምዕራባዊ ዓለም ከዓ ኣብዚ ሃጓፍ ይጥቀም። ኩሉ ኣብ ጎንኹም ኣለና ኺዱ። ዘየድሊ ባጀት፣ ዘየድሊ ዲሞክራሲ ከም ዝግበሩ፣ ከም ዝግበሩ፣ ፈደራል ግበሩ፣ ፈደራል ግበሩ። ንሶም ኣይርድኦም። እዚ መፂኡ ዘሎ ፅባሕ 30 40 ዓመት ንህዝቢ ኢትዮጵያ ሓያል ዕዮ ገዛ ዝገድፎ እዩ። ናይ ኲናት ዕዮ ገዛ እዩ ዝብለካ ዘለኹ፣ ናይ ሰላምን ኣይኮነን። እቲ ዝኽተልዎ ፖሊሲ፣ እቲ እሶም ዘብሎ እዚ ፈደራላዊ መንግስቲ ከመይ ጌርካ ኢኻ ስቴትስ ኣይተረኣየን እኮ። ንኣምሓራ በዚ ኹን፣ ንዓበቲ ኹን፣ ንዓበቲ ኹን፣ በቲ ኹን፣ በቲ ኹን፣ ትናና እሞ ንግደፎ፣ እዚ ዘላቶ ህልው ኩነታት። 3 ሚልዮን ብረት ኣብዚ 27 ናብ ሲቪል ኣትዮም። ኣቐዲሙ ዝእሰብ ዝነበረ ብረት፣ ዝፈኮስ ብረት፣ AK-47። እዚ ሰብ እዚ ዓይነት ምስጢር ኣውፂኻሉ ኣይኣምንን። ቅድሚ ምሳና ኲናት ምጅማሮም እሶም ኣብ ኢትዮጵያ ከመይ ጌርካ ሕንፍሽፍሽ ይግበር። እቲ ዝገርመካ ኣብ ክልል ዓፋርሲ እንታይ ገይሮም? ብሕማቕ ተንኮል ከም ዝነበሮም፣ ከመይ ጌርና ንሕና ካልእ ሕልሚ ስለ ዝነበሮም ናይ ምፍላይ፣ ከምቲ ባዕሎም ዝብልዎ ዳርጋ እዚኦምሲ ሓቢርና ክንሰርሕ ኣይኮናን፣ ክንልምን ኣይንኽእልን ኢና ዝብልዎ ገለ ኣለዉ እዞም ናይ ማሌሊት ካድራት። ሕጂ እንታይ ዘርእየካ፣ እንታይ ገይሮም? እቲ ህዝቢ ምስ ኣበዮም፣ ሰውራ ምስ ከፈተ፣ ንሕና ክሳብቲ እዋን እቲ ሰውራ ክንብሎ እኳ ተቃውሞ ደሓን ወይ ዓመፅ ኣንፃር እቲ መንግስቲ ኣልዒሎም ክንብል ንኽእል። እንታይ ገይሩ እስከ? ከይዱ ነቲ ማይ መሪዝዎ ሲ 400ን ገለን ገመል መይቱ። እንታይ ፈተው ኢሎም እዮም። እንታይ ንምባል ኮነ ኢልካ ርኹስ ውዲት እንታይ ጥራይ እዩ ነይሩ? ፅባሕ ከም ዝኾንኩ ኣበልኩ። ምሳና ብድሕሪኡ ኣብ ዘየድሊ ግጭት ተላኢኹ። ሕጂ እዚ ታሪክ የብሉን ዝብለኩም ንሱ እዩ። ተላኢኹ ከዓ ፈቲንዎ። ግዜ ይፅበየሉ ነይሩ። ኣይፍለጥን ድዩ፣ ይፍለጥን ድዩ፣ እንታይ ዓይነት መውፅኢ ክግበረሉ ክእል ዶ ኣይክእልን እዩ ዝብል ንሕና እኮ ኣብቲ መጀመርያ ቀዳማይ ወራር ዝኸዶ ኩሉ ሓይሊ እዩ ነይርና። እዚ ዘምፅኦ ፀገም ሕጂ ኣብ ኩሉ ከባቢታት ምትንኻይ ይገብር። ኣብ ሶማልያ ኣቱ፣ ኣብ ጉዳይ ሱዳን ኣቱ፣ ኣብ ካልእ ኣቱ። ኣብ መወዳእታ ምዕባለ ናይዚ እዚ እቲ ህዝቢ ዒቕ ኢልዎ። ክኣልይዎ ክእሉ ዶ ምዕራባውያን ነዚ ጉዳይ እዚ? ክኣልይዎ ይኽእሉ ዶ? ሕጂ ኣብዚ ጠንቂ ናይ ትማሊ ደሴት ተታሒዛ፣ ኣብዚ ናይ ዓመት ገይሩ ዘሎ ናይ ዕለት 4 ሰሜን እዝ ኣቢሉ ገለ ኣይኮና ክንኣቱ። ኣብኡ ኣብ ዝርዝራዊ ክንመፅእ ንኽእል ኢና። እቲ ጠንቂ ክንርኢ ክንክእል። ኣብቲ ናይ መወዳእታ ግን ብእምኒ እቲ ህዝቢ፣ ህዝቢ፣ ህዝቢ እዩ ኩሉ ግዜ። ነዚ ገይሩ ብስልጣን ምስ መፀ ኣብ ክንዲ ዝዕርፍ ከዓ ካልኣይ ግዜ ኖኖ ኣጆኻ ርግኣት ኣይደለየን። ኣብቲ ከባቢ ሕጂ እንታይ እዩ ዝመስሎ? ኢትዮጵያ ትኣክል ዓባይ ሃገር ኣሜሪካ እያ ትደልያ፣ ፋሕ ክትብል ኣይትደልያና ከም ኣይኮነን። ኣሜሪካ ረብሓ እንተዘየሎ ኣሜሪካ ኣይኮነን ንፍራንስ ክትነብር ኣይትደልያን። ሱፐር ፓወር እሱ እዩ፣ ዕላማ እሱ እዩ። ኣነ እንዶ ንርኣዮ ኣብዚ ከባቢ ኣብ ትሕተይ ዘሎ ክቋፃፀሮ መጀመርያ ረብሓ እየ ዝብል። ንሕና እኮ ረብሓ ስለ ዘይብልና ኢና ምስ ኣሜሪካ ክንሰርሕ። ረብሓ ተትህልወና እኮ ምሰራሕና። ምክንያቱ ኣየርብሓናን እዩ ክንብል ከለና ናይ ጊላን ጎይታን ዓይነት ፖሊሲ ክንክተል ኣይንደልን። እዚ ጥራይ እውን ኣይኮነን እቲ ኣብ ኢትዮጵያ ዝተኻየደ ጌጋታት። ሕራይ እስከ ንብል። እንደገና ኣብቲ ደረጃ ንቕሓት እዚ ኣንተ ወይ ትብሎ ዝነበርካ ዳግመ ህንፀት ሃገር ኣይሃነፅዎን እቲ ህዝቢ። ትምህርትታት ሕጂ የርእዩኻ ኣብ ኣዲስ ኣበባ ክንዲ ዘሎ ናይ ገንዘብ ክንዲ ቢቢን ወላ ሓንቲ። ትግራዋይ ፀላኢ እዩ፣ ኣምሓራይ ፀላኢ እዩ ዝብል ትኢልካ ካብዚ ዘሎ ሕጂ 110 ሚሊዮን maybe እዚ በዚ ዋጭዋጭ ይብሉ እዮም። ከምዚ ትሪእዎ ብዙሕ ማስ ሜድያ ከለዉ 80 ሚሊዮን ዋጋ የብሉ። ኣብ ትሕቲ ትሕቲ ዜሮ ናይ ሰብ እዩ ዝነብር። ኣብዛ ትግራይ እንዶ ንርኣዮ፣ እዛ ትግራይ ትሪኦ ሕጂ እንታይ ይብለካ? እቲ ታሪክ ምብራኽ ተባህሎ ጥራይ ዝደግም 45 ሚእታዊት እንታይ እዩ ኣምሓራይ፣ እንታይ እዩ ኤርትራዊ፣ እንታይ ጥራይ ብሽም እምበር ኣብቲ ውሽጣዊ መን እዩ ዘይፈልጥ ህዝቢ ይፀኒሑ። እዚ ዘምፅኦ ሳዕቤን እዞም ሰባት ውሕዳት ጉጅለታት ናይ ስልጣን ምዕራብ ምኸዱ እኮ መሃዶም ሰብ እንታይ እዩ ዝብል ጎኒ ብድሕሪኦም ሓደ ከምኡ ደይ መግበሪኦም ኩሉ ግዜ ኣዛዚ ኣለዎም። ብድሕሪኦም እቲ ምዕራባዊ ዓለም ክረግእ ዘይደለይዎ ነገራት ኣሎ። ከም ሳዕቤን ክርኢ እትኽእል ኮይና ከዓ ኣዕንዮማ እዮም ንኢትዮጵያ ንባዕሉ እቲ ዝተኻየደ ኲናት ጥራይ ዝርኢ ዘሎ ሰብ ሕጂ ምናልባት ብገለ ፅቡቅ ዕድል ወይ ፅቡቅ ኣጋጣሚ ዝበሃል ኣሎ ከዓ ገለ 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 ተቐይሮ እቲ ዘይመፅእ ነይሩ። እቲ ዞባ እቲ ካብዚ እዋን እዚ ዝኸፍአ ዓይነት ሓደጋ መምፅኦ ቅድሚ 12 ዓመት ዝወጠንዎ እዩ። እንተ ኢሎም ሒዞሞ ፀኒሖም። ንሕና ንፈልጥ ነዳዲ ትቐብር ኣርባዕተ ሚሳይል ገዚእካ ብሜቴክስ ንክልተ ትቐብሮ ናይ ወያነ ሕጂ ማንም ሰብ ክፈልጦ ዘሎ ሕጂ ዝበሃል ዘሎ ካብ ክንደይ እዮም ዝሓስብሉ ነይሮም። ንኤርትራ እዚ ንምጥፋእን ካልእን ቀዳማይ ዕላማ እዩ። ኣብቲ ውሽጢ ኢትዮጵያ ንባዕሉ እውን እቲ ሓደ ኣብቲ እሶም ናቶም ዘምፅዎ ኣብ ዓንቀፅ ነብስኻ ክሳብ ዝምቓል ነውራም ምዃኑ ክሳብ ክንደይ ነዊሕ ዝስጉም መን እዩ እዚ ገይርዎ? ታሪክ ኣለዎም ክድብል ወያነ ገይሮም ኣይኮኑን። ካብ ርሑቕ ዝፀንሐ እዩ። ሕጂ ጎኒ ጎኒ እዚ ብከምዚ ክነብሎ ድሓር ኣብቲ ናትካ ብሕቶታትካ ክምልስ ኣብ ሱዳን ንርኢ። ሱዳን ናፅነታ ካብ ትወስድ ቅድሚ ተወልደ ቅድሚ ንሱዳን ምእታውና እቲ መሰረት እንዲ ዝግለፅ ዘሎ ኣብቲ ናይ ወያነ ኩነታት ሕጂ ኣብ 2005 2004 ናይ ሰንዓ ፎርም ኣሎ። ምክንያቱ እዚ ናይ ሰንዓ ፎርም ኣብ ልዕሊ ኤርትራ ዝግበር ዝነበረ ብፍላይ ኣብ ልዕሊ መንግስትን ህዝብን ዝግበር ዝነበረ ብየመን፣ ጅቡቲ፣ ኢትዮጵያ፣ ሱዳን ዝተኣሳሰረ እንታይ ይመስል ነይሩ? እዚ ተፅዕኖ እዚ ኣባና ከመይ ይመስል ነይሩ? እዚ ተፅዕኖ መሰረቱ ኸ ብድሕሪኡ ከለዎ ዶ ብድሕሪ መጋረጃ ኣለዎ ዶ ኸ ብድሕሪ ኸ እዚ ናይ ሰንዓ ፎርም እንታይ ይመስል? ከመይ ጌርና መኪትናዮ? ብኸመይ ተመኪቱ? ኣብዚ ሕጂ ብድሕሪት ኣለዎ ዶ ክንብል ጥራይ ዘይኮናስ ኣለዎ። ንባዕላ ወያነ ታሪክ የብላን። እዚ ክንብል ከለና ግን ንምንታይ እዘን ሰለስተ ሃገራት ኣብቲ እዋን እቲ ሓደ እቲ ዝገርመካ ሱዳን ኣብ እገታትን ዑመር ኣልበሺር ዳርጋ ሓደ ኣሸባሪ መንግስቲ እዩ ከምዚ ዕቅድ እዩ ዝበሃለሉ ዝነበረ ግዜ እዩ። ነዚ ባርኮት ግን ሓደ ጡረተኛ ብርጌደር ጀነራል ናይ ኣሜሪካ እሱ እዩ ገይርዎ። ከመይ ገይሩ ከራኽቦም ክኢሉ? የመን እውን ኣብቲ እዋን እቲ ዳርጋ ካብቲ ኢድ ናይ በዓል ኣሜሪካ ትወፃሉ ዝነበረት ኢንዳይሬክት ማለት እዩ። ጅቡቲ ኩሉ ግዜ ብኦም እያ፣ ወላ ፈረንሳ እንተበልና። ወያነ ከዓ ከምዚ ሓሰኻ ዓንዲ ሕቆ የብሉን፣ ምሽ ሓሰኻ እዩ። ኣብ ሓሰኻ ኣብ ቁስሊ ነብር፣ ኣብ ካልእ ነብር፣ ኩሉ ግዜ ብኣሜሪካ ይድህሰስ። እንታይ ዝብል ዕላማ ኣምፂኦም መስለካ? ድሕሪ እቲ ብይን ኮሚሽን ዶብ ኣብ 2 ዓመቱ ክግበር ዝከኣል የለን። ሓደ ካብቲ ባይቶ ፀጥታ ኢልና ጭጭ ንብለሉ፣ ሕጂ ባይቶ ፀጥታ ሪኢኹሞ ኢኹም፣ ለንቅነ ዋጋ ከም ዘይብሉ ሓያላት ከም ምዃኖም እቲ እስራኤላዊ ኣምባሳደር ከመይ ገይሩ ቀዲዱ ደርቢዎ። እንታይ ይኹኑ እዞም ህዝቢ እዚኦም? ክሰዓሩ ይክእሉን እዮም ወተሃደራዊ። ንስኹም ከዓ ከምዚ ኢልኩም ክትቅፅሉ ይትኽእሉ እዮም። ዋላ እሱ ኮይኑ ባንካ ንሕና ነቲ ህዝቢ ከም ዝንብርከኽ ብኩሉ እገዳታትን ብፍልሰት መንእሰያትን ዝብል ሓሳብ ኣምፂኡ። እዚ ሕጂ ሰሞን ዝውጥኖ ጎኒ ጎኒ ከዓ እንታይ ይብሉ? እቲ ዘሎ ገንዘብ ኣውፂኻ ኣብቲ ገዛ ኣብቲ ዓዲ ማለት እዩ፣ እቲ ገዛ ክንብሎ ከለና ኣብቲ ኤርትራ ማለት እዩ፣ ዝቕባበ ናይ ገንዘብ ኣምፂኻ ቁጠባዊ ሓይሎም ምባል ሕሉፍ ሓሊፎን ንሕና ወያነ ሕጂ እቲ ነዋሕ መንእሰይ ከምዚ ሕርጊጎ ካብተን ዝነበራና ሽዑ ብናይ ደይ ወለድ ልቓሕ ካብ ኩዌት ኣቢልና ቀዳምነት ስለ ዘለ ኤሌክትሪክ ዝገበርናዮ ሕርጊጎ ደብዲቦ ክንገዝእ ደሊና ዋላ ብገንዘብና ሲ ናይ ምዕራብ ካምፓኒታት ስለ ዝኾነ ኣይትሽጥሎም ተባሂሉ። ኣፅዋር ኣይኮነን፣ ናይ ኤሌክትሪክ ፓወር እዩ። ተረዲእካ? ዓበይቲ ዲነሞታት፣ ጀነሬተር ዲ ካልእ ዲ ራእዮ። ሕጂ እዚ ኩሉ ካብቲ ተፃብኦ እዩ። ናብኡ እየ ክመፅኣካ። መን እዩ ገይርዎ? ወያነ ዓሞ ገብሮ ይክእልን። ናይ ኣሜሪካን ዓዲ እንግሊዝን ሓይሊ እዩ። ዋላ እተን ካልኦት ኣይነብለን፣ ክልቲኤን ዓቢ ተጻብኦ እየን ገይረን። ነዚ ኩሉ ተሰማሚዐን እቲ ክልቲኡ ምዃን ምስ ኣበየን ሽዑ ዝኾነ ቁጠባ ከይኣቱ ተባሂልካ ንዑመር ኣልበሺር ኣምጺኻ ንጅቡቲ ሚኒስተር ኣዶ ንገለ ተፈቲኑ። ካልእ ለውጢ ኸኣ በጋጣሚ ኣብ ሓው ህዝቢ ሱዳን ዝነበሩ ምንቅስቓሳት ናይ ቤጃ ምብራቕ ሱዳንን ካልእን ካልእን ኩሉ ይብዳህኒ። ዳርጋ ሻድሻይ ወራር ገይሮም ክሓስቡ ኣይ ክመሃሩ እዩ ነይርዎም። እቶም ሻድሻይ ወራር ብኩሉ ከዲንካ ክዕወቱ ዘይከኣሉስ ሕጂ ኣይ መጀመርያ ብገንዘብ ዶ ብድሕሪኡ ብቁጠባ ዶ ብማቴርያል ነቲ ህዝቢ ሰልቺኻ ብችዶ ኣይኮነን። ንቑሕ ህዝቢ ተሊካ ኣብ ካልእ ዓዲ ንሪኦ እንዲና ዘለና ህዝቢ ሱዳን ዘጋጥም ዘሎ ባኒ 50 ሳንቲም ውሒዳ እዩ ዘብል። ስለዚ ብሕፅር ዝበለ እዚ ዝበልኩኻ እዩ ነይሩ። እቲ ኩሉ ውጥን ናይ ወያነ ይኮነ ዋላ እዚ ናይ ሰብዓ ፎርም ሓደ እዩ። ብጀኩ እቲ ዝበልኩኻ መንእሰያት ናይ ምውፃእ ምሁራት መንእሰያት ኤርትራውያን ኣብ ዝኾነ ዓዲ ተኸይዶም ብዛይ ናይ ዝኾነ ናይ ስደተኛ መዓስከር ኣሜሪካን ካናዳን ካልኦን ክቕበልኦም ምግባር፣ እዚ ናይ ገንዘብ ዝብለካ ዘለኹ እዚ ኣብቲ ዓዲ ዝኣቱ ዝኾነ ዘድሊ ናይ ሕርሻ ይኹን ናይ ካልእ ንኸይኣቱ ምስንኻል እዚ ናይ ኣፅዋር እገዳ ግደፉ። ነዚ ገይሮም ምዃን ምስ ኣበዮም ከዓ እቲ ሓሙሻይ ኢሎም ድምፅዎ ኣማራፂ። ስለዚ ብሕፅር ዝበለ ዘራርባ ኩሉ ብናይ ምዕራብ እዩ እምበር ብውጥን ሓሳብ ኣይኮነን መፅኡ። እንታይ ኣሎ ሕማቕ ልምዲ እቲ ከባቢ ኩልና ክንፈልጦ ዘለና ኣብ ገለገለ እኮ ገልፅዎ ኣለዉ። ሕጂ ኢትዮጵያ ወላ ካብ ቀደም ንኣዛዚ ክፍለ ሰራዊት ሲ ኣማኻሪ ትገብረሉ። ሓደ ኣብ ሩስያ ኣብቲ በረድ ዝዓበየ ሲ ኣማኻሪ ትገብረሉ። ኣብዚ ከዓ ኩሉ ግዜ ክሪኦ በዓል ኣርከበ እንታይ ድዮም ስርሖም ነይሮም ወላ ዘሎ ሕጂ እስከ ቁሩብ ሰሙን ሰሙን ይመሃሩ መልእኽቲ ሒዞም ይመፁ። በዓል ቴድሮስ ኣድሓኖም፣ በዓል ዘርኣብሩኽ በርሀ ኣይትፈልጥዎን ኢኹም ሕጂ። ባዕሎም ቀቲሎሞ። በዓል ክንደያ፣ በዓል ክንፈ ንባዕሉ እቲ ዝነበረ ሕጂ ሕጂ እንታይ ንምባል እየ፣ እዚኦም ዳርጋ ከምዚ ሕጂ እዛ እንታይ ዝበሃል፣ ተለኣኽቲ እዮም ነይሮም። ከምዚ ሙራሲሊን ጥራይ እምበር ባዕሎም ደምፅዎ ኩሉ እቲ ሽርሕታት ኣባና ሕጂ ብርኡይ ኣብ ዓለም ስለተገለፀ እምበር ካብ ነዊሕ ኣብ ላቲን ኣሜሪካ ንምድኻም ኣብ እስያ ንምድኻም ዝጥቀሙ እዮም። ስለዚ ኢትዮጵያ እሞ ከዓ ወያነ ክትፈልጥ ኣብ ታሪክ ናይ ኣፍሪቃ እኮ እቲ ዝሓየለ፣ ነስተናዕቕ የብልና። ምሁርን ገባርን ሓሳብን ክነድፍ ዝኽእል ሓይሊ ካብ እዋን ሃይለ ስላሴ ዝነበሩ ዓበይቲ ዘይኮነስ ንኣሽቱ መኮንናትን ምሁራትን ዲፕሎማትን ክሳብ እቲ ደርጊ 74 ክሳብ 84 ዝነበሩ ላዕለዎት ምሁራት እዮም ነይሮም። እዚኦም ከማን ከምዚ ዓይነት ሓሳብ ኣየምፅኡን። ሕጂ ብሕፅር ዝበለ ሲ፣ ዳርጋ እሶም ጓንቲ እዮም። እቲ ከዓ እዚ ምዕራባዊ ዓለም እዩ። እምበር ብጀካ እዛ ዝበልካያ ሕጂ ሓሙሽተ ካልእ ተፃብኦ እውን ተፈቲኑ እዩ። ኩሉ እዚ ናቶም ሽርሒ እዩ። እዚ ናይ ገንዘብ ተይለናዮ ሕጂ ኣበይ ዝገበርዎ ንምውዳቕ ኢልካ ተመክሮ ኣሎ። ኣብ ኣንጎላ ዝገበርዎ እዩ ቀደም። ኣልኣዛር፣ ስለዚ ዝነበረና ግዜ ናይ ብሓቂ ኢና ተመሲጥና በቲ ዘቕረብካዮ ትንተናታት ይኹን እቲ ሰፊሕ ኣረኣእያኻ። ብቐጻሊ ብኸምዚ መደባት ክንራኸብ ኢና ኣብ ዝተፈላለየ ኣርእስቲ። ንሎሚ ከም ቀዳማይ ክፋል ናይ ሎሚ ርክብና ግን ኣብዚ ወዲእና ኣለና። ብሽም ኩሎም ሰማዕትና፣ ብሽም ሆርን ኦፍ ኣፍሪካ ቲቪ፣ የቐንየልና ክብለካ ይደሊ። የቐንየልና ኣልኣዛር፣ ኣብ ካልኣይ ክፋል ክሳዕ ንራኸብ ደሓን ቀኒ። ኣነ እውን ብወገነይ፣ ንኩልኹም ኣባላት ሆርን ኦፍ ኣፍሪካ ቲቪን ኩልኹም ኣብዚ ምሳይ ዝፀናሕኩም ከዓ የቐንየለይ፣ የመስግን። የቐንየለይ ከዓ ብል ዓወት ንሓፋሽ። Yeah, thank you. የቐንየለይ። የቐንየለይ።